እቲ ናታ እዳዋ ተቆሪፁ ኣብ ፅርግያ ኣብ ሃይወይ ተረኺቡ። ኣብ ሃይወይ። ሞይታ? ሞይታ ድያ ብሂወት ድያ ዘላ እስካብ ሕጂ ኣይተረጋገፀን። ኢዳዋስ ተቆሪፁስ ኣብ ጀርመን ተረኺቡ? ኣብ ሃይወይ ኣብ ስትሪት። What? ኣነ ከዓኒ ነብሳ ኣይተረኸበን። The body, they didn't find the body, only the hands. ጥራሕ እቲ ኢድ። እወ ግን ሕጂ ኣብ ስፔኩሌሽን ኣቲና ኣብርሽ ሓወይ፣ እንድሕር ኢድ ተረኺቡ ማለት ሞይታ እያ፣ ብሂወት የላን ማለት እዩ። ከምዚ እንድሕር ገምጊምካ፣ because እንድሕር ኢድ ተረኺቡ there's only one way to survive. ሕጂ እንታይ ንገብር ኣብቲ ውትህድርና፣ ሰብ እንድሕር ብቡምባ ገለ ተሃሪሙ፣ ንኣብነት ኣብዚ እንድሕር ተሃሪሙ ኣብዚኣ ንቆርጾ፣ ክስታይ ኣለና ተርኒኬ ጌርና ንቆርጾ ምሽ። እንድሕር worst case scenario ከዓኒ ተንድዶ ኣብኡ ይነቅጽ እቲ ደም። እንድሕር ኢድ ጥራሕ ተቆሪጹ ግን it's finished. ምናልባት እንድሕር ተርኒኬ ገለ ኣሲሮማ that means ኣብዚ ሉዝ ክትገብር እያ እንድሕር ሴቭ ክገብሮ። እዚኦም ግን ኣብ ጽርግያ እንድሕር ተረኺቡ ደኣ የላን ማለት እዩ። ሕጂ ጀርመን ብኣውቶፕሲ ብደም መን እያ ክነግሮ ክኽእሉ እዮም፣ ብፍላይ እንድሕር ሲቲዝንሺፕ ኣለዋ ማለት እዩ። No, እሶም ርሂቦም ኣለዉ፣ ፈሊጦም ኣለዉ። ጽናሕ፣ ሰማዕኻዮም? ንስኻ ወላ ሓንቲ ሰማዕኻን፣ ወላ ሓንቲ ሰማዕኻን። ኣነ ስለምንታይ ደይበ ክነግረካ። ኣነ ንዓኻ ምስ ረኣኹኻ ስለምንታይ ኢኹም በፂሖሞ እኮ። ስለምንታይ ኢኹም ድምፂ ናይ፣ ሓንሳብ ሞ፣ ስለምንታይ ኢኹም ድምፂ ናይ ኣብ ኢጅፕት ዘለዉ ዘይንኸውን ደቂ ኣንስትዮ ዝሰርቅወን ዘለዉ ናይ ኤርትራውያን ደቂ ኣንስትዮ ስለምንታይ ኢና ድምፂ ዘይንኾነለን? ገለ መለለ እኮ ደይበ ክረካ። ኣነ እዚኣ ናይ ኢዳ ክሕግዘካ ድምፂ ንኾነላ። ረኺቦም ኢልካ ምሽ? እቲ ናይ ግብፂ ሃማን ንዓይ ሰዲዱለይ፣ ናተይ ሓደ ቤተሰበይ ወዲ ሓወቦይ ንዓይ ሰዲዱለይ ዓንተወይ ሃማን። ኣነ ተገሪመ በዚ ናይ ጀርመን ንሕና ተሻቒልና ስለ ዘለና፣ እቶም ንሕና ኣብ ጀርመን ዘለና ሕጂ ፎኩስ ሞር ኣብኡ ኢና ዘለና ኣብዛ ጓል፣ ተረዲካ? ሕጂ እታ ጓል መዓስ እዩ ነይሩ ክነግረካ ካፒቴን ክትሕዘኒ ማለት ሰንበት፣ ሕጂ ሕዘኒ፣ ሰንበት ያ ሶንታክ ሳንዴይ ሓደ ህፃን ናታ ቆልዓ እዩ ቤቢ 3 ወርሒ ዝገበረ ኣብ ቤተ ክርስቲያን ናይ ጀርመን ኣብቲ ከባቢ ዘሎ ካብቲ እዳዋ ዝተረኸበ ቦታ ዳርጋ 80 ኪሎ ሜትር ገይሩ ዝኸውን ርሕቅ ኢሉ ኣብኡ ነቲ ቤቢ ኣብ ሓደ ናይ ቤቢ ቫገን ኪንዳ ቫገን ገይሮም ኣብቲ ቤተ ክርስቲያን ኣቐሚጦሞ ገለ ሰባት። ኦኬ፣ ሕጂ ንሕና ዘይፈለጥናን ንዓና ሽዑ ሶኒ ማንደይ ንግሆ ዜና ተዘርጊሑ እዳው ናይ ሓንቲ ኤርትራዊት ኣብ ፅርግያ ተረኺቡ። መጀመርታ እዳው ኢሎም፣ ዳሕራይ ኤርትራዊት ኢሎም። ስለምንታይ ኣብቲ ናታ ሃንድስ ፊንገር ፕሪንት ገይሮም፣ ፊንገር ፕሪንት ኣብቲ ሲስተም ሽማ ተፀኒሑ። እሳ ኣሲል ኣብ ኣሲል ትነብር ነይራ ኣብ ጀርመን፣ ኣሲል ተመዝጊባ ምስቲ ናታ ቤቢ 3 Monate ዕድሜ ቤቢ ብሓንሳብ ይነብሩ ነይሮም። ሕጂ ፈሊጦማ ከምኡ ኢሎም ዘርጊሖማ። ዳሕራይ እቲ ናይ ቤቢ ኣምፂኦሞ፣ ቤቢ ናታ ኣብ ቤተ ክርስቲያን ከዓ ኣቐሚጦሞ፣ ናታ ሽም ተፃሒፉ ኣብ ሓደ ወረቀት፣ ናይቲ ቤቢ ሽም ከዓ ተፃሒፉ ኣብ ሓደ ወረቀት። ሽዑ ከዓ እንታይ ኢሎም? እቲ ናታ ሰብኣያ፣ እሳ ተመሪዓ እያ፣ እቲ ሰብኣያ ከዓ የለን፣ ጠፊኡ የለን። Her husband is away. He's not ሰብኣያ ሓበሻ ድዩ? ሽዑ ኣነ ኣብዚ ጎስጋስ ገይረ ብዛዕባ እዚ ነገር መፅናዕቲ ክገብር ምስ ጀመርኩ ነቲኦም ኣብቲ ከተማ ዘለዉ ኤርትራውያን ፃውዒት ገይረ ሓገዝ ክትሕግዙ ትኽእሉ ንዓይ ደሃይ ግበሩለይ ገለ ምስ በልክዎም ክልተ ካብቲ ከተማ ቦን፣ ሰለስተ ካብኡ ደው ኢሎም ለይ ኣብዚ ላይፍ፣ ክልተ ንዑ ይፈልጥዎ እዮም። ሓደ ፅቡቅ ገይሩ ይፈልጦ። እሱ ሕጂ ብዙሕ ብዛዕባኡ ተዛሪቡ፣ ፅቡቅ እዩ ብዛዕባኡ ተዛሪቡ፣ ንፉዕ ከም ዝኾነ፣ ሞያ ተማሂሩ ነዊሕ ዓመታት ኣብ ጀርመን ገይሩ ማለት ሕማቅ ኣይተዛረበን። ሕጂ ብድሕሪኡ ሃማን ኣብቲ ጋዜጣ ብዛዕባ ወላ ሓንቲ ነገር ኣይመፀን። ሕጂ ሎማዓንቲ ወላ ሓንቲ ዜና የለን። እታ ጓል ኣይተረኸበትን፣ እቲ ወዲ ኣይተረኸበን፣ ማለት ዝኾነ ዜና የለን። እዋ እሞ ሰብኣያ ትብል ዶ ገይርዎ እቲ ነገር? ሕጂ እሱ እኮ እዩ እቲ ሕቶ። እሱ ተገይርዎ ኣበይ ኣሎ? ስምንታይ ዘይሕዝዎ ናበይ ክበፅሕ? You know እንታይ ሰውዒለ ኣለኹ ኣብዚ ናይ ጀርመን ኣብሪሻ? ጸሊም ነገር፣ ናይ ጸለምቲ ነገር፣ ንዓና ጸለምቲ እንዲዮም ዝርእዩና። ክመጽእ ከለዎስ ወላ ሓንቲ they don't care ምሽ? በቃ። ሓደ ጻዕዳ ገለ ይኸውን፣ ካላስ ሄሊኮፕተር ትመጽእ፣ ገለ ትኸውን፣ ገለ ትኸውን፣ ሓደ ሓበሻ ገለ ኸውን፣ ዋላ ሓደ ሰብ ኣይግድሶን እዩ። እዚ ንዓይ ይሕርቀኒ እዩ። That's why ንጀርመን ቁርብተይ ክንትንክፋ ኣለና። ባዕ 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 ክነብላ ኣለና ኣብ ሶሻል ሚድያ። ባላ እስኻ ተሪኢኻዮ ሃማን እቲ ንእሽቶ ቆልዓ ምስ ጠፍአ ኤርትራዊ ሓውና ነይሩ፣ ንእሽቶ ቆልዓ ጳውሎስ ትዝክር? ካብ ቤት ትምህርቲ ጠፊኡ ኣውቲስቲክ ዝነበረ። በቃ ጉዳይ ካብ ቤት ትምህርቲ ጠፊኡ እኮ። ሓደ ጻዕዳ መነበረ ካብ ቤት ትምህርቲ ዝጠፍአ ከምዚ ኢሉ ገለ ተራኺቡ ሞይቱ ገለ መጸንሐ ጻዕዳ። እዚ ኩሉ ዜና፣ እዚ ኩሉ ጋዜጣ፣ እዚ ኩሉ ህዝቢ ዴሞንስትሬሽን፣ ጀርመን በቃ በልበል ሓዊ ወለዋ ዓዲ። ግን ኤርትራውያን በቃ ባዕሎም ሃማን ተስፋ የለን። ንሕና እኮ ከም ሰከንድ ታብታብ እናገበርና ደቂ ዓበይቲ። ካፒቴን ረእይዎ ኣሜሪካ ኣለዉ፣ ሓንቲ ብዛዕባ እዚ ጉዳይ ኣይሰምዐን። ኖ፣ ንሕና ይረኣናዮ፣ ንሕና ትፈልጠና ኢኻ። ንሕዋትና፣ ብጉዳይ ሕዋትና ኮይኑ ንመጽእ ኢና፣ ንትኩስ ኢና። ሕጂ ኢዳ ተቆሪጹስ ወዳ ረኺቦሞ፣ ምሽ? ማማይ ረኺቦሞ። እቲ ቆልዓ ኣብ ቤተ ክርስቲያን ኣብኡ ሰባት ኣብፂሖሞ። መን ኣብፂሕዎ? ኣቦኡ ድዩ? እሳ ንባዕላ ድያ? ብቅድሚ ናታ እዳዋ ይርከብ፣ ናታ እዳዋ Monday 3 o'clock in the morning እዳዋ ተራሂቡ። Her hands. Monday, 3 o'clock in the morning on the highway. And Sunday, How old is the baby? Already Sunday, somebody brought the baby to the church. Sunday. One day. How old is the baby? 3 months. ኣብቲ ማዕጾ ገዲፎሞ ምሽ? እቲ ማዕጾ በቃ። ሓደ ዲያቆን ኦርቶዶክስ እዮም እኮ፣ ቤተ ክርስቲያን ኮፕቲክ ናይ ግብፂ ኦርቶዶክስ፣ እሶም ኣሕዋትና እዮም እኮ፣ ከማና እዮም። ተረዲኦም ብቅድሜና እሶም ኦርቶዶክስ ነይሮም። ሕጂ ብዙሓት ሓበሻ ኣብኡ ይኸዱ እዮም ብሓፂሩ፣ እቲ ቦታ ይፈልጥዎ እዮም። ሕጂ መን እዩ ኣብኡ ኣብፂሕዎ? ቤተሰብ ድዮም? ባዕላ ድያ? እቲ ኣቦ ድዩ? ኡፍ። ክሳብ ሕጂ ኦኬ፣ ሕጂ ካዝን ኣብ ኣብርሃም ሓወይ ክነግረካ ሓዘኒ። ሕጂ ከመይ ገይሩ እቲ ድንቁርና ሕጂ ከርዳእካ እዩ ናይ ሰብ። ኢዳ ተቆሪጻ ተረኺባ ምሽ? መን እያ ኣይደንቲፋይ ገይሮማ በቲ ናታ ደም ብኢዳ ምሽ? ኖ፣ ብፊንገርፕሪንት፣ ፊንገርፕሪንት። ወ፣ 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 ብኢዳ ብደም ብፊንገርፕሪንት በቲ ኣካል። ኦኬ። ያ። That is on what day? This was on Monday directly. Monday. That following Sunday, ነቲ ማማይ ኣብቲ ሓበሻ ዝኸድዎ ቤተክርስትያን ኣብፂሖሞ። ገለ ሰባት እወ። Yes. ኦኬ፣ ሕጂ ሓዘኒ። እዚኣ ቀላል እያ። ሓደ፣ እቲ ሰብ እንታይ ደኣ ኖ ይብል ኣሎ ሓውና? እቲ ሰብ ዝቐተላ ይፈልጦ እዩ ነቲ ማማይ። የፍቅሮ እዩ። He care for the baby. እወ ሓበሻ ቸርች ኣይኮነን፣ ተረዲእኒ ኣረን። ግን ናይ ሓበሻ ዝኸድዎ ቤተክርስትያን እዩ። እወ፣ ኮፕተን ኦርቶዶክስ፣ ኦርቶዶክስ እዮም። ተረዲእካ? ከማ ኦርቶዶክስ እዮም። ኮፕተን ግን ናይ ግብፂ ኦርቶዶክስ። እሶም ካብቶም ፈለማ እወ፣ ኦርቶዶክስ ናይ እዮም። ይርዳኒ፣ ኮፕቲክ ክርስቲያን ግን ሓበሻ ብኡ ኸዱ እዮም። ባዕዳ ውኸዱ፣ ፍሉጥ እዩ እቲ ቦታ። ብዙሕ ኤርትራዊ ኦኬ፣ ኸይዱ። ሓዘኒ ሕጂ። ነቲ ኣብቲ ማነስተሪ ዘብፅሕዎ ነቲ ማማይ፣ እቲ ሰብ ወይስ የፍቅሮ እዩ ነቲ ማማይ or care about the baby? ኬር ኣለዎ ብዛዕባ እቲ ቤቢ። ሕሰበሉ። ኦኬ። እየ። ሕጂ እዚኣ ኣብቲ ኢንቴሊጀንስ ንስራሕ። ከመይ፣ ሕጂ ኣነ እንድሕር ፖሊስ ኮይነ ተረኺባ ኣዲኡ ኢዳ ተቆሪጻ። ኣነ እንታይ ክግምግም እየ? ማዘር ሞይታ፣ መንግስቲ ሰማይ የዋርሳ። ኣሜን። ኦኬ፣ ተወዲያ። ሕጂ እዚኣ ንሓዛ። ምናልባት እንድሕር ጸልየልና፣ ምናልባት ትህሉ ትኸውን እያ። ጋድ እንድሕር ኣምላኽ ኣፍቂዱ ማለት እዩ። ኦኬ፣ ሓደ፣ እዚኣ ሓዛ። ማማይ ከዓኒ ካብ ማንደይ ስጋብ ሰንደይ ሸውዓተ መዓልቲ። እወ፣ FBI በለኒ ወደ ሓቦይ፣ ጽቡቅ ገይረ ክምህረካ እየ። እንድሕር ከም ኖ። ጸርፊ እንድሕር ትወስዶ ኮይንካ። ግደፎ። No, no. Sunday before እዳዋ ይርከብ። The day before they brought him to the church. You understand? They brought him, they found her hand first, or they brought the baby to the church first? They brought first the baby to the church, but it was not in public. There was no information about that in the newspapers. Then they found the hands. This was first in the newspapers. Later on, they told us that they found the baby one day before already in the church. This information we get later, but it happened before. You understand me? You ኦኬ። እዚ ሕጂ እንታይ እዩ ዝኸውን ዘሎ? እንድሕር ጸዓዱ ጸለምቲ ኮይኖም ርጉማት ስለ ዝኾኑ ካይርከቡ ዋላ ነቲ ማማይ ምስ ለከምዎ ኤቪደንስ ካይርከብ። ሕጂ እዚ ያ ፕሪሜዲቴትድ ስለ ዝኾነ እንታይ እዩ ዝኸውን ዘሎ? ነቲ ማማይ ናብቲ ቸርች ዘብጽሖ ነቲ ማማይ ይፈልጦ እዩ። ነቲ ማማይ ኬር ይገብረሉ፣ ኬር ላቭ ኣለዎ። ሕጂ ደሓን፣ ኣብዛ ሓንቲ ክውስኸልካ፣ one information you need። ኣብቲያ ቤቢ ካር ኪንዳቫገን፣ ያ፣ ኣብቲ ቸርች ምስ ኣብጽሕዎ ክልተ ወረቐት ነይረን። There were two letters, two small pieces of paper. On the one paper was the name of the mother, the whole name, and on the other paper was the name of the child, of the baby, written on the papers. You understand me? ጽሒፎም ሽሞም ኣብቲ ቤቢ ቫገን እትዮሞ። ሕጂ እዚ ሰብ ንዖም ዝፈልጦም ዝሓልየሎም ከም ትብሎ ዘለኻ ወይ ሳማ ንባዕላ ትኸውን ወይ እቲ ኣቦ ይኸውን ሃማን። ተረዲካ? እዳዋ ሽዑ ሕጂ ሓዘኒ ኣብርሽ፣ ኣብርሽ ሓዘኒ። ኣብ ክልተ ጉዳይ ኣነ ዝሪኦ ዘለኹ እዚ ኣብ ኢንቨስቲጌሽን ፕሮሰስ። ሕጂ ኣብዚ ስራሕ ኣነ ዝሰርሖ ኣብኡታት ብዙሕ ኢና ንሰርሕ ንውዕል ኢንቨስቲጌሽን። ኣብ ኩሉ ገለ ይህቡኒ 20 መዓልቲ ኢንቨስቲጌት እንዳገበርኩ ገለ የላግቦ እየ። ሕጂ ኣበይ ሓስብ ኣለኹ ከርዳእ። ሚሊታሪ ትፈልጡኹም፣ I know። ሳንታይ ትብል ተመክሮ ኣለኒ። ያ ናትካ ርእይቶ እኮ ንዓና ኣገዳሲ እዩ። ያ። ያ ሕጂ ክነግረካ፣ ሽም ናይ ኣደ ሽም ናይ ማማይ እንድሕር ተፃሒፉ፣ somebody love, I don't know ብትግርኛ፣ ዘፍቅሮም ወ ዝፈልጦም እዩ ሓደ። Planned እዩ፣ premeditated እዩ። So ኣብ ክልተ ኢና ሕጂ ከም ፖሊስ FBI ንድሕር ኣትዮሞ ኣብ ክልተ ይግምቱ። ብናይ ጭብቲ ንኣቦ ክኣስሩ ይኽእሉ እዮም ስጋብ ዝረኽብዎ። ኣበይ ግን ክትሓዝ ዝኽእል ክርዳእካ እዩ። ሕጂ እንድሕር ጸለምቲ ጻዕዱ ሓበሻ ዘይኮኑ እንድሕር ኮይኖም ኣሲሮሞም ነቲ ኣደ ነቲ ኣቦ ይኣስሩኻ፣ ምሽ ይሃርሙኻ፣ ከምዚ ብረት ገለ ይሕዙኻ። ድሕሪኡ ኢንተሮጌት ገይሮሞም ንክልቲኦም ማለት እዩ፣ ንማዘር ንፋዘር። ሕጂ ንማዘር ክንቀትለኩም ኢና፣ ማኒ ገንዘብ ድዮም ዝገብርዎም ገለ ብዘገድስ፣ ብናይ ጸለምቲ ስራሕ እንድሕር ኮይኑ፣ ናይ ጻዕዱ ናይ ስደት ናይ ሓበሻ ዘይኮነ ስራሕ እንድሕር ኮይኑ ቶርቸር ገይሮም ማማይ ኣበይ ትደልይዎም ዝበልዎም ሽሞም ጽሒፎም ኣብቲ ቤተክርስትያን ምስ ኣብጽሕዎ ነቲ ኣደ እንድሕር ቀቲሎማ ንኣቦኻ ቀትልዎ እዮም ንግድን። እዚ እንድሕር ብናይ ጻዕዱ ጸለምቲ ካልእ ነገር ኮይኑ፣ ኣብዚኣ ግን እንታይ ትኸውን ኣላ እዚኣ ጉዳይ ክነግረካ። ነቲ ማማይ ለቭ ዝገብሮ፣ ነቲ ማማይ ዘፍቅሮ ናብ ካልእ ሰብ ካይከይድ ናብ ስድርኡ ክምለስ ሽሙ ጽሒፎሞ። ኣዲኡ ከዓ ብሽሙ ኣብ ክጽሕፎ ኣለዉ። እቲ ደም እንድሕር ዘልዮ ኮይኑ እቲ ማማይ ዳሕራይ for whatever reason ምናልባት ብላድ ትራንስፈር ገለ ክኸውን ይኽእል እዩ። እቲ ማማይ መን ፋሚሊ ኣለዎ ምስኡ ርክብ ዘለዎ ኢሎም ኣብኣ ጽሒፎሞ። ሕጂ እዚ ናብኣይ ዘእትወኒ ናብ ፋዘር እዩ ዘብጽሓኒ። ፋዘር ሓሪቁ ከም ገለ ገይሩ ቺት ዳ ገይራቶ ምስ ካልእ ሰብኣይ ብዘየገድስ እንታይ እቲ ጉዳይ ፋዘር ከም ዝቐተላ ኣነ ይግምግም ኣለኹ። ግን ከመይ ጌርካ ክትረጋገጽ ትኽእል መስለካ? ፋዘር ትረኽቦ። ፋዘር ምስ ረኸብካዮ ኢንተሮጌት ትገብሮ። እንድሕር ፋዘር ክትረኽቦ እንድሕር ዘይከኣልካ እቲ ዝጸሓፎ ኣብቲ ወረቐት ካልእ ወረቐት ፋዘር ዝጸሓፈ ትረኽቦ። ድሕሪ እቲ ሃንድ ራይቲንግ ማች ትገብሮ። ኮምፔር ገብሮ። ባያ ሕጂ ናይ ፋዘር ሃንድ ራይቲንግ እቲ ኣልፋቤት እንድሕር ልክዕ ኮይኑ መን ይቐታሊ ሕጂ ይነግረካ ኣሎ። ኦኬ፣ ሕጂ ብዛዕባ እቲ ፋዘር ትማሊ ምስ ሓደ ተዛሪብና፣ ንዑ ጽቡቅ ገይሩ ዝፈልጦ፣ ምስ ብሓንሳብ ሃይም ዝነበረ ቀደም ብኣካል ይፈልጦ እዩ። ገለ ብዛዕባኡ ብዙሕ ተዛሪቡ፣ ማለት ናቱ ኣመጻጽኣ ናይ ትምህርቲ ሰብ ከም ዝኾነ፣ ኣብ ጀርመን መጺኡ ሃማን ትምህርቱ ቀጺሉ፣ ኣብ ኤርትራ ይመሃር ነይሩ፣ ኣብዚ ይመሃር ነይሩ። ኣብዚ መዓስ መጺኡ ትፈልጥ? 2013 ናብ ጀርመን መጺኡ። Before 12 years he came to Germany, so he was really good integrated, he was a good student. ሕጂ ብዛዕባኡ ሕማቕ ኣነ ኣይሰማዕኹን። እቶም ዝፈልጥዎ መዓስ መጺኡ? 2013። ሕጂ ጀርመን ቋንቋ ክእል ማለት እዩ። ፐርፌክት ይኽእል። እዚ ኣብሪሽ ሓወይ እዚ ጽቡቕ ኣይኮነን ክነግረካ። እዚ ክዕንቅፍ ይኽእል እዩ። ሓንሳብ ክነግረካ፣ ሕጂ እሱ እቲ ጸገም እንታይ እዩ እኮ፣ ብዛዕባኡ ኣብቲ ጋዜጣ ሓንሳብ ተዛሪቦም። እዛ መዓስ ኸውን ኣሎ? ብቅድሚ ትማሊ። እሶም እንታይ ኢሎም? እሱ ጠፊኡ ከም ዘሎ እዚኣ እዮም ኢሎም። ጥራሕ ይድለ ኣሎ። በቃ እሱ ጥርጡር እዩ፣ እሱ ሳስፔክት እዩ፣ እሱ ምሳ ተባኢሱ ነይሩ ዶ ገለ ዶ ከምዚ ዓይነት ነገር ኣብቲ ጋዜጣ ይመፀን ካብ መጀመርታ። ዳሕራይ ትማሊ ንግሆ ፅናሕ ፕሬስ ኮንፈረንስ ነይሩ ናይ ፖሊስ፣ ከምዚ ፕሬስ ምዝራብ ምስቶም ጋዜጣ ገለ ፖሊስ ተዛሪቦም ብዛዕባ እንታይ ኢሉ ሓድሽ ብዛዕባኡ ምስ ተሓተቱ እቶም ፖሊስ ወላ ሓንቲ ብዛዕባኡ ኣይተዛረቡን። እሶም ኢሎም በቃ ተራሂቡ ዶ ገለ ምስ ተባሃሉ ትም ኢሎም፣ ደሓን ወላ ሓንቲ መልሲ ይሃቡን። በቃ ሕጂ ብዛዕባኡ ወላ ሓንቲ ሕማይ ተዛረቡን። ትማሊ ሃ ርሂቦሞ ድዮም ደልይዎ ኣለዉ ድዮም ገለ ወላ ሓንቲ ሓበሬታ ክህቡ ኣይደለዩን። ስለዚ ምናልባሽ እሱ ሃማን ባዕሉ ሞይቱ ከውን ክእል እዩ። እሱ ሃማን ተቐቲሉ ከውን ክእል እዩ። ተረዲጋ? ብሓንሳብ ሃማን ኢለካ እንደ ብካልኦት እንድሕር ራብ ብካልኦት እንድሕር ተታሒዞም ሰበይቲ እንድሕር ሞይታ ሰብኣይ ሞይቱ ማለት እዩ። ብጸለምቲ ብጸዓዱ እንድሕር እዚ ጉዳይ ኮይኑ ግን እንድሕር እቲ ሰብኣይ ብሂወት ኣሎ እቲ ፖሊስ እወ ንዑ ንጥርጥሮ ኣለና ኣይብሉኻን እዮም። ካይሃድም ኣይብሉኻን እዮም። ዋላ ንዑ ይጥርጥርዎ ብድሕሪት እዮም ሰርሑ። ወይ ነብሱ ከይቀትል። ሕጂ ነብሱ ከይቀትል ወይ ካልእ ሰብ ከይቀትል፣ ንካልእ ሰብ ከይቀትል። ግን ካልእ ጸገም ወሲኽካሉ ኣለኻ። እዚ ጉዳይ እንታይ ወሲኽካሉ መስለካ? ታፕታፕ ግበሩ ይሕዋት፣ እዚ ዓቢ ነገር ስለ ዝኾነ። ኣነስ 700 800 ሰብ 7000 ላይክስ ጥራሕ ትህብዎ ንኣብርሽ። እዚ ኣገዳሲ ንሕዋትና ምሕጋዝ ስለ ዝኾነ እስከ 20,000 ላይክስ ሃብዎ ንኣብራሽ ሰብ ክመጽእ በጃኹም። ንዑ ዋላ ፋሎ ግበርዎ ከምዚ እዩ ዘድሊ። ሓዘነ ሓዘነ ኣብርሽ፣ እስኻ እንታይ ኣምፂኻ ኣለኻ ሕጂ? ካፒ ሊንክ ያ ፕሊዝ፣ ታንክ ዩ ኣሕዋተይ። ሕጂ እዚ ሰብኣይ እዚ ሰብ ኣብ ጀርመን ስለ ዝዓበየ ቋንቋ ጀርመን ስለ ዝኽእል እፍሊ ፈገረ እግር ከዓ ክፈልጥ ይኽእል እዩ። ናቱ ገበን ክሓብእ ኢሉ ብፀለምቲ ብድራገስ ገለመለ ከፊሉ ናቱ ብኻልእ ኣሕሪድዋ ኣቕቲልዋ ክኸውን ይኽእል እዩ። ነቲ ማማይ ከዓ ኣድሒንዎ ስለ እንድሕር ኣጠርጢሮምኒ ኣነ ክሃድም እየ ሓሳብ ኣለዎ። ሕጂ ኣብ ሰለስተ ጥራሕ ከምዚ ኬስ ቅልል ዝበለ እዩ ንፖሊስ። ዋይ ክነግረካ፣ ሓደ ኣብቲ ቦታ እሳ ትነብረሉ ዝነበረት እንድሕር ሓበሻ ገለመለ ኣብኡ ኣለዉ፣ እንድሕር መን እያ ይፈልጥዋ ኮይኖም እቲ ኔይበር ክሓቱ ክእሉ እዮም። ይበኣሱ ዶ ነይሮም? ይሃርማ ዶ ነይሩ? ኣብ ደገ ይፀርፋ ዶ ነይሩ ኣብ ቅድሚኹም? ገለመለ ኢንቨስቲጌት ፕሮሰስ ኣብዚኣ ኣሎ። ኣብዚኣ ጽናሕ ሓዘኒ። እቲ ትማሊ ምሳና ተዛረበ ወዲ፣ ባይ ዘ ወይ፣ ኣብ ዩቲዩብ ኣውሪደያ ኣለኹ፣ እታ ምልእቲ ዛረባ ናቱ ብዘይ ቆራጽ፣ ከምታ ተዛረባ ማለት። ሕጂ እሱ እንታይ ኢሉና? እዚኣ ጓል፣ እሱ ነዊሕ ገይሩ ኣብዚ 2013 መጽዩ። ሰማዕ ኣለኻ ካፒቴን ሓወይ? ዳዊት፣ እሱ 2013 መጽዩ። እታ ጓል ግን ሕጂ እያ መጽያ። እሱ ናብ ኢትዮጵያ ከይዱ ንዓ ተመሪዕዋ ብሕጊ። They did a marriage in Ethiopia. Then he brought her to Germany. So she was in the Asylheim waiting to live with him together in his house, in his flat. This was the plan. ኣብዚ ምስ መፁ ጥምቀት ገይሮም፣ ምርዓ ኣብ ኢትዮጵያ ገይሮም፣ ብሕጊ ተመሪዖም፣ ተመዝጊቦም፣ ኣብ ጋዜጣ ሃማን ሌበንስጌፌርቴ እዮም ፅሒፎም። እዚ ማለት ናታ ሃስበንድ እዩ። ኩሉ ሻዕ ከም ሃስበንድ እዮም ገልፅዎ ነይሮም፣ ከም ልክዕ ሰብኣያ። ሕጂ እሶም ባእሲ ከም ዝነበሮም ኣይተገለፀን። እቲ ወዲ ትማሊ ሃማን ኢሉ ንእሽተለ ነገራት ክህሉ ክእል እዩ፣ ግን ከምዚ ዓቢ ባእሲ ወይ ተፈቲሖም ኣይነበሩን ኣብቲ ግዜ። ሕጂ ከምኡ ይበሃል ዘሎ፣ ጋዜጣ ሃማን ከምኡ ኣይሰማዕናን። ስለዚ እሳ ግን ነዊሕ ኣይገበረትን ኣብዚ። እሳ ምናልባሽ ሓደ ዓመት ገይራ ኣብዚ። ሕጂ እያ መፅያ፣ ሓዳሽ እያ ነይራ እሳ። እሱ ግን Bro, this is not good. እዚ ትብለኒ ዘለኻ ሓቂ ኮይኑ፣ እሱ እኳ እቲ ፀገም የምፅወን ምሽ ክፃወርዎ ይኽእሉ። ሕጂ እንታይ ኣሎ መስለካ? ኣብዚ ይፅበዩ፣ ኣብ ጀርመን፣ ኣብ ኣሜሪካ። ሕጂ ሓንቲ እዚኣ እኮ ፋራ እያ፣ ዋላ ሓንቲ ፍልጦ የብላን ኢላ ሓንቲ ንፍዕቲ ገለ የምፅእ። ኣነ ከም ድላየ ሼፕ ክገብራ እየ፣ ከም ድላየ ክምህራ እየ፣ ገለ መለ ይብለካ። ሰብኣይ ሰብኣይ ይፃወት። እሳ ከዓኒ እንዳለመደቶ ነዚ ዓድታት እንዳኸደት፣ ካልእ ሓዳር ሒዙ ይፅበያ። ካልእ ቆልዓ ወሊዱ ምስ ካልእ ይፅበያ። እፍሊ ገብሮ ሰሮም ገለ መለ ይፅበያ። ዘይትፅበየቶ ነገራት ይፅበያ። እሳ ከዓኒ እዚ ባህልና ይኸይድኒ ምስ በለት፣ ድሕሪ ኣብቲ ምሕራድ ምቕታል ትኣቱ። ናትካ ገማ ትሓበ ከዓኒ ገለ መለ፣ no, no፣ ኣነ ጀነራላይዝ ስፔኩሌት ኣይገብርን እየ ዘለኹ። But I'm just giving you an example of what I've seen. ዝረኣኹ But you have እየ ዝነግረኩም ዘለኹ። Yeah, Captain, but you have also to think from the other side. Maybe she was cheating. Maybe the child was not from him. Maybe there is another father of the child. ምናልባሽ ቴስት ገይሩ DNA እቲ ቆልዓ ናይ ካልእ ጸኒሑ። እዚ ሃማን ክህሉ ክእል እዩ፣ ንሕና ኣይንፈልጥን ኢና እኮ። ብናታ ወገን፣ ያ፣ ብናታ ወገን እውን፣ ያ። ንሕና ኣይንፈልጥን። ያ፣ ብናታ ወገን ከዓ ክኸውን ይኽእል እዩ። ንኣብነት ብኻልእ እንድሕር ጠኒሳ ትኸውን ብዙሕ ነገራት ኣሎ። ግን ንሕና ክንግምግም ኮይና ኣነ ስፔኩሌት እንድሕር ገይረ፣ yeah, it's all speculation። ኣነ ስፔኩሌት እንድሕር ገይረ ከመይ ይሪኦ ኣለኹ እዚ ጉዳይ፣ ኢዳ ምቑራጽ፣ ሰብ ኢድካ ቆርጸካ ከሎ እስኻ ክትሪኦ ኣለካ። ሕጂ ንሰብ ክተጥፍእ ቀሊል ነገር እዩ። ሓንቲ ኣክሽን እያ ትወስድ። ንማንም ሰብ ክተጥፍኦ ሓንቲ ኣክሽን እያ ትወስድ፣ ምሽ? ያ። ብኻራ ድዩ ብብረት ድዩ፣ ሓንቲ ኣክሽን ጥራሕ ትወስድ። ትእትወሉ ሞይቱ። ሕጂ ንሱ ገይርዎ ክንብል ኣይንኽእልን ኢና። Just speculation። ሕጂ ያ፣ it's not fair ኣይኮነን። ንሕና ንሱ ገይርዎ ግን በቲ ነገር ዝመስል We don't have any evidence that there was any conflict between these two people. There is no evidence in any newspapers. There was no word about conflict between the parents. ረዲካ ኣብ ማንም ጋዜጣ፣ ኣነ ኣብ ዝኾነ ጋዜጣ ተባኢሶም ነይሮም፣ ጽልኢ ነይርዎም፣ ገለ ከም ዝተሰምዕ ኢኻ። ከም ዝተሰምዕ ኢኻ። ኦፍት ይነግሩ እዮም። ብዙሕ ከም ዘሎ ተኾይኑ ይሕብሩ እዮም። ባእሲ ነይርዎም፣ ግርጭት ነይሩ፣ ገለ ይጽሕፉ እዮም ኣብቲ ጋዜጣ። ግን ኣብዚ ናቶም በቃ እዚ ሰብኣይ ጥራሕ ጠፊኡ ከም ዘሎ ይድለ ኣሎ ኢሎም ሓንሳብ ጽሒፎም፣ ዳሕራይ ንጽባሒቱ ትማሊ ብዛዕባኡ ክዛረብ ኣይደለዩን። ሎማዓንቲ ሃ ወላ ሓንቲ ዜና ኣይመጸን ብጠቕላላ። ንስኻ ሕጂ ኣብ ጀርመን ስለ ዝዓበኻ፣ ኣብ ኣሜሪካ እንድሕር ኢድካ ተቖሪጹ ምልክት ኣለዎ። ተረዲካ? ኣብ ጀርመን ሕጂ ርእስኻ እንድሕር ተቖሪጹ ኣብ ኣሜሪካ ምልክት ኣለዎ። ናበይ ዝወስደካ ንፈልጥ ኢና። ኢድካ እንድሕር ተቖሪጹ ከዓኒ በየን ኢና፣ ናይ ማፍያ ከኣ ኣሎ ኣብዚ USA፣ ናይ ዘ ሄልስ ኤንጀልስ። ጀርመን ኣሎ፣ ያ። እወ፣ ሕጂ ኣብ ጀርመኒ እንድሕር ኢድ ሰብ ተቖሪጹ ናይ ገንዘብ ጉዳይ፣ ናይ ማፍያ፣ ናይ ጋንግስ ጉዳይ እዩ። መልሓስካ እንድሕር ተቖሪጹ ተዛሪብካ፣ ንፖሊስ ነጊርካ ጠሪዕኻ። ሕጂ ንዓኹም ኣብ ጀርመን፣ ያ እንድሕር ከይዳ እስኻ ስኒች ኢኻ። ሕጂ ንስኹም ኣብ ጀርመን ኢድ ምቑራጽ እንታይ እዩ ንዓኹም ማለት ኣብ ዓድኹም? What does that mean? ምናልባሽ ሕጂ ኢድ ምቁራጽ ከምዚ ኢድካ ናብ ዘየድልየካ ሄይ ተኾይኑ፣ ኣብ ዘየድልየካ ናብ ካልእ ሰብኣይ፣ ተረዲእካ? ሕጂ ኣብ ናይ ሰበይቲ ተኾይኑ፣ ሕጂ ናብ ካልእ ሰብኣይ ኢዳ ሄይ ተኾይኑ፣ ወይ ብገንዘብ ዝበሊዓ፣ ወይ እቲ ኢድ ማካ ሕማቕ ተገይሩ፣ እቲ ኢድ ሽዑ ይቁረጽ። መልሓሳም ትብሎ ዘላ ሕማቕ መልሓስ ኣለካ ተኾይንካ፣ ወይ ስኒች ትገብር ተኾይንካ፣ ከምዚ ነገራት መልሓስ ትቁረጽ። ግን እሱ ሕጂ ሳታይ ትሓስብ፣ እዚ ወዲ ኢንትግሬት ነይሩ ኣብዚ 2013 መጺኡ። He was for a long time in Germany. He was a good student ኣብ ኤርትራ። ኦረዲ ንፉዕ ተማሃራይ ነይሩ ኢሉ እቲ ዝፈልጦ ወዲ፣ ንፉዕ ነይሩ ኣብ ኤርትራ፣ መሃር ነይሩ፣ ወረድ ሒዙ ነይሩ ፅቡቅ። ዳሕራይ ኣብዚ ጀርመን ሃማን ዩኒቨርሲቲ ክኣቱ ፍትን ነይሩ፣ ሞያ ወዲኡ። ሕጂ ሓደ ምሁር ማዕረ ጭካነ ኣለዎ። ከምዚ ትምህርቲ ዝተማሃረ ሰብ ከይዱ ንሓንቲ ሰበይቲ ኢዳ ቆርፃ፣ ንሓንቲ ንእሽቶ ጓል ዘምፃ ባዕሉ 32 ዕድመ እያ ነይራ እሳ፣ 32፣ ንእሽቶ ደሓን እያ ነይራ። ሕጂ ከመይ ገይሩ እሱ ዝተማሃረ ሰብ ከምዚ ማለት ተረዲካ? ንሓፍቱ ቁሩብ ሕሰብ፣ ከቢድ እዩ ተረዲካ? ከምዚ ሰኻም እዩ። ንስኻትኩም ራሲስት ኣለውኹም ምሽ? ራሲስት ኣለውኹም ከዓ ንፀዓዱ ራሲስት። ዝሰማዓል ኣለዉ። ኦኬ፣ ሕጂ ሓዘኒ፣ ብሂወት እንድሕር ኣሎ እዚ ሰብኣያ is not good for him። እንድሕር እሱ ጠፊኡ ኣሎ፣ ዳሕራይ ባዲ ናቱ ነብሱ እንድሕር ረኺቦምዎ ገለ ምናልባት እዚ ፋውል ፕለይ ካልእ ሰብ ገይርዎ ትብል። እሱ ብሂወት እንድሕር ኣሎ ግን፣ እንድሕር መፂኡ እዚ ኩሉ ዜና እንዳሰምዐ ኣብ ኒውስ ስቴሽን፣ ኣብ ሚድያ እዚ ኩሉ ዜና እንዳሰምዐ እንድሕር ዘይወፀ፣ ኣለኹ ኣብዚ እንድሕር ዝብል ኮይኑ ፊኒሽድ፣ ፅቡቅ ኣይመስለንን እቲ ወዲ ባዕሉ ጊልቲ። ሕጂ ስኻ ሕሰበሉ፣ ፋሚሊ ናትካ ገለ እንድሕር ኮይኖም ወፂኻ ፋሚሊ ናተይ ኢልካ እው ኢልካ ክትመፅእ ኢኻ፣ ክትረኽቦም ኢኻ። ነቲ ዜና ነቲ ኒውስ ስቴሽን ቤቢ ናቱ ቆልዓ። ሕጂ ንስኻ እንታይ ትሓስብ ሕጂ? ኣነ እንታይ ሓስብ ሕጂ? ኩሉ ተርእየ እሱ ኣሎ ተኮይኑ ምናልባሽ እቲ ቆልዓ ናቱ ይኮነን እቲ ቆልዓ ተዲጋ። ስለምንታይ? ኣብቲ ወረቀት ሃማን ኣብቲ ወረቀት ናቱ ሽም የለን፣ ጥራሕ ናይ ኣደ ናይ ቆልዓ ሽም እዩ ዘሎ፣ ናይ ኣቦ ሽም የለን። ሕጂ ናቱ ቆልዓ ኣይኮነን ሽዑ ምናልባሽ ተረዲጋ፣ ናቱ ቆልዓ ኣይኮነን። ንሳ ግን ረኺቦም ኢልካ። ዘይኮነ ተረዲእዎ፣ ናቱ ቆልዓ ኣይኮነን ፈሊጡ፣ ሽዑ ጣዕጣዕ ኢሉ እዚ ጉዳይ በቃ ናታ ሽም ጥራሕ ፅሒፉ፣ ናይቲ ቆልዓ ሽም ፅሒፉ፣ ቻው፣ እቲ ቆልዓ ድሒንዎ። ንዓ ግን በቃ ኢዳ ናብ ዘየድሊ ቦታ ስለ ዝኸደ ሕጂ ምናልባት እዚ ሂፖቴዝ እዩ ተረዲካ፣ ስፔኩሌሽን እዩ። ግን ከምዚ ሕጂ ባሽ ንዓይ ክርዳእኒ ይኽእል በቃ እቲ ቆልዓ ናታ ባዲ ረኺቦሞ ምሽ? ናይ ናታ ባዲ ተረኸበን፣ እስካብ ሕጂ ተረኸበን። ኦኬ፣ check this out, check this out። ሕጂ ገለ ኣድቫይስ ክህቦም ነቲኦም መናእሰይ፣ ምናልባት ካብ 800 900 ሰብ እንታይ ኣሎ ይሕዋት? Women come, women go, men come, men go። ኣነ ምስ ተወለድኩ ንኣብርሃም ክረኽቦ ኣይተወለድኩን። ዳሕራይ ዳሕራይ ኢና ኣብርሃም ረኺበዮ፣ ሚቲንግ ጌርና ከም ይሕዋት ተፋሊጥና። ኣነ እንድሕር ከመይ ትመስል ጓል እንድሕር ረኺበ፣ ቢዩቲፉል ሓበሻ ነብሲ ዘለዋ ገለመለ፣ እንድሕር ምስኣ ተሓፅየ፣ እዚ ንዓኹም ይሕዋት፣ ታፕ ታፕ ካፒሊንግ፣ ምስኣ እንድሕር ተሓፅየ ከመይ ትመስል ብልበይ የፍቅራ። ዳሕራይ ዳሕራይ ጠኒሳ ተፀበየትኒ፣ ካይፈለጥኩስ ከብዳ ዓበይ ነይሩ፣ ገለ ዓበይ ነይሩ ምሽ። ድሕሪኡ ምስ ተመርዓውና ቱ ሌት ኦሮማይ ቃል ክዳን ኣሲርና ካብ ካልእ ሰብ ጠኒሳ ተፀበያትኒ። ኣነ ኮ ምስ ኣይወለድኩን። የቐነለይ ዝሓፍተይ፣ may you live forever ኢለ ይገድፋ። እንታይ ዘኽስር ነገር ኣለኒ? ወላ ሓንቲ ይኸስርኒ። ኣብርሽ ናትካ ጉዳይ ይፈልጦ እየ። ኣብርሽ ስኻ ጀግና ኢኻ፣ ኣይትኸስርን ኢኻ። You love your son ምሽ? Of course. ሰበይቲ መፅያ፣ ሰበይቲ መፅያ ትምፃእ፣ ሰበይቲ ኸይዳ ትኸይድ። ክንደይ ክንደይ ዓሳ ኣብቲ ኦሽን ኣለዉ፣ ክንደይ ክንደይ ፅቡቓት ገለመለ ምሳኻ ዝኸዳ ኣለዋ። ሕጂ ኣነስ ንሓፍተይ ቀቲለስ፣ ምናልባት መንገዲ ኣምላኽ ተፃሒፉ እዩ ነይሩ እዩ። ምናልባት ንስኻ ክትፋታሕ፣ እስኻ ኒ the next president ካብ ምስ ካልእ ሰብ ትወልድ። How do you know? You don't know. ኣነ ከዓ ካብኣ ተፈቲሐስ ሃብታም ክኸውን ይኽእል፣ ካልእ መንገዲ ፅሑፍ ክኸውን ይኽእል እዩ። ንዓ ተራኺበ ግን ኣድላዪ ነይሩ ኣብቲ ነገር ክዘልል፣ ናብቲ ነገር ክኸይድ፣ እቲ መንገዲ ክረኽቦስ ንዓ ክረኽባስ ግቡእ እዩ ነይሩ። ናይ ኣምላኽ መንገድስ መን ኢኻ ስኻስ ባዕልኻ ካራ ጌርካስ ንሰብ ትቐትልስ መንገድኻ ካይፈለጥካ? How? ቶፕ ኣድቫይስ ካፒቴን፣ ቶፕ ኣድቫይስ። ብጣዕሚ ፅቡቅ ትምህርቲ ትህቦም ኣለኻ። ሕጂ ፎር ኤግዛምፕል ንፕሲ ሃስል፣ ንፕሲ ሃስል፣ you know him, everybody knows ንፕሲ ሃስል። ንፕሲ ሃስል ብኹሪ ጓሉ ኢማኒ ወሊድዋ ምስታ ሰበይቲ ፈቲሑ፣ kein Kontakt, no contact። ኒው ዋይፍ ሒዙ ዳሕራይ ሎረን ሎንዶን ካብኣ ትበልፅ ሱፐርስታር፣ ምስኣ ካልኣይ ግዜ ወሊዱ ሙልቲ ሚሊዮኔር ኮይኑ ተረዲካ። ከምኡ ድማ 50 ሰንት፣ 50 ሰንት ወሊዱ ብሁር ወዱ ምስታ ሰበይቲ እስካብ ሎማዓንቲ ውግእ እዩ። ትወዱ ሃማን ምስኡ ክዛረብ ኣይደልን እዩ። እታ ሰበይቲ እንታይ ገይራ? ነቲ ቆልዓ ኣንፃሩ ገይራቶ ነቲ ወዱ። ሙሉእ ዓለም ፈልጥ። 50 ሰንት ግን ብድሕሪኡ ሱፐርስታር ኮይኑ፣ ብድሕሪኡ ሃፍቲሙ። ምስኣ ሃሎ ዜሮ እዩ ነይሩ። ዳሕራይ ግን ናብ ዝለዓለ በፂሑ። እሳ ብወዱ ትቆፅዖ ነይራ፣ ነቲ ቆልዓ ትሓብኦ ነይራ ኩሉ ሻዕ ነቲ ወዱ። ግን 50 ሰንት መገዱ ቀፂሉ፣ እቲ ፔይን፣ እቲ ሓዘን፣ እቲ ኩሉ ክንዲ ከይዱ ንዓ ቀትላ፣ ክንዲ ከይዱ ንዓ የጥፍኣ፣ ኣብ ነብሱ፣ ኣብ ናቱ ሱክሰስ፣ ኣብቲ ናቱ ቢዝነስ፣ ኣብቲ ናቱ ሙዚቃ ኢሉ ሚሊዮኔር ኮይኑ 50 ሰንት። ሕጂ ብዙሓት ኣለዉ ከምኡ ንፉዓት፣ ብዙሓት ዓበይቲ እዞም ኤክቶር እዞም ገለ ከምኡ ፀገም ኣለዎም። ስለዚ እቲ ሓበሻ ካብ ከምዚ ዓይነት ምቕታል ትብሎ ዘለኻ እዚ ኢልካ ምስ ሰበይቲ ክትሓላለኽ፣ ሰበይቲ ክትሃርም፣ ሰበይቲ ገለ ትርጉም የብሉን። ንስኻ ጥራሕ ክትእሰር ኢኻ፣ ክትጠፍእ ኢኻ። ኣነ ባዕለይ ተኣሲረ ነይረ እስር ቤት፣ ክንደይ ኣብኡ ቱርኪ ተላልየ፣ 25 ዓመት ተፈሪዶም ሰበይቶም ቀቲሎም። ሰለስተ ኣርባዕተ ቱርኪ ተላልየ፣ ኣንስቶም ዝቐተሉ፣ ቺት ገይረን። ገዛይ መፂኡ ካብ ስራሕ ምስ ካልእ ሰብኣይ ፀኒሓ፣ ክልቲኦም ቀቲልዎም። ምሽኪን ኣይ ቱርኪ፣ በቃ ምሽኪን ሰብኣይ፣ ምሽኪን፣ ምሽኪን። ሃመማ ቀትል ዘይክእል። ዝገርመካ ኣብርሽ ሓወይ፣ 50 ሰንት ትሽዓተ ግዜ ብጥይት እንድሕር ዘይተሃርመ ፌመስ ኣይመኾነን። ክትፈልጥ መንገዲ ኣምላኽ። ቢግ ፖይንት ነይራ፣ ሳማ ቢግ ፖይንት ነይራ። ግን ናይ ወዱ ትፈልጦ፣ እቲ ናይ ወዱ? Do you know the history about his son? 25 Cent. ናይ ሳን ናቱ፣ ያ፣ ናይ ሳን ናቱ ይፈልጦ እየ። ዋላ ናይ ነብሲ ሃስል፣ እቲኣ ሎረን ለንደን፣ ሎረን ለንደን ስኬች እያ እሳ ባዕላ። ክነግረካ ግን፣ ክነግረካ። ክውዳኣልካ እቲ ዝብሎም ዝነበርኩ፣ ክምዕዶም ከለኹ ነዚኦም ይሕዋት፣ ኩሉ ነገር፣ ታፕ ታፕ ካፒሊን፣ ኩሉ ነገር ቴምፖራሪ፣ ቴምፖራሪ። ኣነ ንእሽቶ ከለኹስ ሓንቲ ሓበሻ ጓል ረኺበ ነይረ፣ ምናልባት ኣብ ሃይ ስኩል ነይረ፣ ብልበይ ብኣ ከምዚ ተጸሊለ ፈትየያ ምሽ? ሕጂ ተሓሰብ ኩሉ ሕጅስ ኣብ ሽዑ ግዜ ከምኡ እዩ ዝስማዓካ። ከምዚ I need her, I love her፣ እዚ ሰብ ኣጸሊሉኒ፣ I love, I love ትብል። ምስ ሓለፍካዮ ግን ናብ ካልእ ደረጃ ምስ ዓበኻ ገለ ናንሰንስ። ሕጂ ንስኻስ ኣክሽን ወሲድካ ሰብ ቀቲልካስ ንመን ኢኻ ተጠፍእ ዘለኻ ክርዳእኩም ኣለዎ። ንሰበይቲ እንድሕር ቀቲልካ ክንደይ ጀነሬሽንስ ተጥፍእ ኣለኻ? ክንደይ ጀነሬሽንስ ንሓንቲ ደቂ ኣንስትዮ ቀቲልካስ ክንደይ ጀነሬሽን ተጥፍእ ኣለኻ ክርዳእካ ኣለዎ። ንሓንቲ ደቂ ኣንስትዮ ክትቀትል ከለኻ ኣቦኣ፣ ኣዲኣ፣ ሓፍታ፣ ኣሞኣ ኩሎም ኢኻ ትቀትሎም ዘለኻ። ኩሎም፣ ኩሎም እዚ ጀነሬሽናል ከርስ ትእትወሎም ኣለኻ ክፃወርዎ ዘይክእሉ። ሕጂ ንሳ ከዓኒ ከመይ ጌርካ ትፈልጥ መን እያ? ከይዓበየት ኣብ 30 ዕድመ እንድሕር ቀቲልካያስ እንታይ ክጽበያ ዘለዎ ኣብ ዓለም? እንታይ ዳሕራይ ክተፍሪ ትኽእልስ እስኻ ሓሪቅካ ሓሪቅካ ብስምዒት ሰብ ትቀትል ኣለኻ። ንሳ ከዓኒ 10 ጅግና ወለዶ ፕሬዚደንት ክነግረካ፣ ሲንግል ማም ሲንግል ዳድ ዘለዎም ኣብ USA ብቁፅሪ እንድሕር ፐርሰንቴጅ እንድሕር ርኢኻዮ ንሶም እዮም ኩሎም ፌመስ ዝኾኑ፣ ንሶም እዮም ኩሎም ራፐር ዝኾኑ፣ ንሶም ቢዝነስሜን ዝኾኑ፣ ንሶም ሃብታማት፣ ዋን ፋዘር ዋን ማዘር ዘለዎም። ስለምንታይ? ተጎዲኦም ይዓብዩ፣ ካብቲ ጌጋ ከዓ ይመሃሩ። እሶም ከዓ the best parents እዮም ዝኾኑ። Why the best mother father ኣቦ ኣደ ይኾኑ? ካብ ተመኮሮ ስለ ዝመፁ። ኣነ ደቀይ ኣቦ ኣደ ዘይብሎም ኣይዕብን እዮም ይብልኻ። ግን ቻንስ ከይሃብካያስ ትሓርዳ ትቐትላ፣ ንስኻ ትሓርዶ ትቐትሎ ይሕዋት። ሕጂ ወላ ሓንቲ ኣብዚ ዓለም ካፒቴን፣ እቲ ፀገም እኮ ሕጂ ኣብ ጀርመን ብቅድሚኡ ሃማን ዝሓለፈ ዓመት ሓደ ኤርትራዊ ንሰበይቱ ቀቲልዋ። ብዛዕባ ሃማን ዜና ኣምፂና። ሕጂ እሱ እንታይ ነይሩ ኣብኦም? እሶም ክልተ ቆልዑት ነይርዎም። እቲ ሓደ ቆልዓ ኣርባዕተ ነይሩ፣ ተዘይተጋግየ እቲ ሓደ ክልተ ነይሩ። ተረዲካ? ሕጂ እሳ ሓላፍነት ኣይሃበቶን። ካስተዲ 50-50 ኣይነበሮምን። ኩሉ ብምሉእ በይና ነይርዋ። ዳሕራይ ከምዚ ናይ ሲንግል ማም ብምርዳእ ይገብሩ ነይሮም። እሳ ናይ በይና ገዛ ሒዛ፣ ሕጂ ኣብ ጀርመን ብብዝሒ ከምኡ ይገብሩ። ተረዲካ? ቢዝነስ ይገብሩ። ከምዚ ብምስምማዕ ንበይና ገዛ ትሕዝ፣ ሲንግል ማም ትበሃል፣ ገንዘብ ትቕበል፣ ብሕቡእ ይበፅሓ እቲ ሰብኣይ። ተረዲካ? ብምስጢር፣ ሲክሬት። They are together, but for the government, they are divorced. They play the government in Germany a lot because a single mom get a lot of money. And this destroys the family. This brings poison into the house because the woman is alone at home. She can do what she want. She make there always coffee party. ተረዲካ? እዘን ሲንግል ማም ዓቢደን ኣለዋ ኣብ ጀርመን፣ ተፀሊለን ኣለዋ። ሕጂ እዚኣ ከዓ ከምኡ ትገብር ነይራ። ነቲ ሰብኣይ ከምቲ ኣነ መፅናዕቲ ዝገበርክዎ ሓንሳብ ትቆርቦ፣ ዳሕራይ ትርሕቅ ካብኡ። እሱ ይሰርሕ፣ ቀለብ ይኸፍል፣ ሓላፍነት ኣይመፆን። ዳሕራይ መጨረሻ እንታይ ኢላቶ? ኮምፕሌት ቬክ ኢላቶ፣ ይደልየካነ ኢላቶ። እሱ ሃይሉን ሓላፍነት ሃቢ ኢልዋ ኣይሃበቶን። ሕጂ ከምኡ እዮም ፅሒፎም፣ ብሓላፍነት ተባኢሶም። ሽዑ ብካራ ገይሩ 30 ግዜ ብካራ ወጊዋ ንዓ። እቶም ቆልዑት ኣብቲ ገዛ ነይሮም፣ ክልቲኦም ቆልዑት ኣብቲ ገዛ ነይሮም። ከመይ ገይሩ ኣብኡ ኣትዩ ሃማን እንድዒ። 30 ግዜ ብካራ ቀቲልዋ። እቲ ሓደ ቆልዓ ምስኣ ነይሩ ኣብቲ ገዛ፣ እቲ ሓደ ትዕብ ዝበለ ኣብ ካልእ ሩም ዓፂዎ። ሽዑ ሞይታ። ሕጂ ዝሓለፈ ዓመት 25 ዓመት ተፈሪዱ። ሞርት 25 Jahre Knast። እሱ ኣትዩ ኣሎ እስር ቤት። እቶም ቆልዑት ሳሕቲሞም፣ ሙታ ቶት፣ ኣደ ሞይታ። እሱ ምሽ ሞይቱ? ዋላ ነኮ እዚኣ ሒዘያ ነይረ። ሞይቱ ምሽ ትወዲ ኣብ ጀል? እሱ እንድዒ ኣነ ጥራሕ ፈልጥ 25 ዓመት ተፈሪዱ። ኣብዚ ዓመት ሞይቱ ቀቲሎሞ ኢሎም። ክነግረካ ግን ነቲ ጓል ክቐትላ ከሎ ስማዕ፣ ደቂ ኣንስትዮ ክሕርቆኻ ክኽእሉ እየን። ብፍላይ እንድሕር ምሳኻ ወሊደን ገለ ሓይሊ ኣለወን። ወላዲ ደቅኻ ሒዘን ሓይሊ ኣለወን። እዚ ሓቂ እዩ። እንታይ ኣሎ መስለካ? ንዓ ክትቀትላ ከለኻ ሽዑ ሞይትካ ኢኻ። ሽዑ ሞይትካ። ክነግረካ። ንዓ ክትሃርማ፣ ክነግረካ። ንዓ ክትሃርማ፣ ንዓ ክትቀትላ ከለኻ ሽዓ መዓልቲ እስኻ ሞይትካ ኣለኻ። እንታይ ትገብር ዝግባኣካ? ስምዒ ዝሓፍተይ ትብላ። ከምዚ ትብላ። ንስኺ ስዲ ኢኺ። ስዲ ስለ ዝኾንኪ፣ take advice, brother። ስዲ ኢኺ። ኣነ I love you። ደቀይ ክዕብየ እየ ዝደሊ። እስኺ ግን ከሊእኽኒ ኣለኺ። ወድና ብሓንሳብ ንዕብዮ፣ ጓልና ብሓንሳብ ንዕብዮ፣ ደቅና ብሓንሳብ ንዕብዮ፣ ተሰማሚዕና ትብላ። ኦኬ። ኣነ ግን ምስ ስዲ ኸይደ ይኽእል እየ። ፋሚሊ ኣለኒ፣ ባህሊ ኣለኒ፣ ገለ ኣለኒ። እስኺ ግን ኣነ ኣይንቅፈኪነ፣ ኣነ ኣይፀገመኪነ፣ ክሕግዘኪ ጥራሕ ዝደሊ። ድሕሪ ሕጂ ግን ንዓይ ዲስሪስፔክት ካይትገብርኒ፣ ዲላይክ ግበሪ። ኣነ ግን ካልእ ሰብ ምስ ረኸብኩ ኣብ ጉዳይካ ኣይትእትዊ። ተሰማሚዕና ኢልካ ትኸይድ። እንድሕር እምቢ እምቢ ኢላትካ፣ who cares? You go do your own thing. Because ኣነ ክነግረካ፣ እንድሕር ምስ ሰበይቲ ወሊድካ ኣደ ደቅኻ እያ። ዋላ ምስ ብዙሕ ሰብኡታት ትኸይድ ዋላ ኣይትኸይድ ገለ ኣይትኸይድ፣ always forever tied ኣለካ፣ tied ኢኻ። ሕጂ tied ስለ ዝኾንካ ንወለደ ወለድኻ እቲ ዝወለድካዮ ኣብቲ ሽርሙጥና ካይርኢ፣ ኣብ ሓሶት ካይርኢ፣ ብዙሕ ሰብኡታት ካይርኢ፣ ንዑ ክተድሕኖ ክትሰማማዕ ኣለካ። ዋላ እስኻ ቤቢሲት ግበሮ፣ ኣነ ግድሰንን እዩ። ስደድለይ፣ ኣነ ቤቢሲት ገብሮ ወደይ ዕድል ኣለኒ። እስኺ ክላብ ግበሪ፣ ገለ ግበሪ፣ ኪዲ ሳዕስዒ፣ ኪዲ ስኸሪ፣ ድላይክ ግበሪ። ወለደይ ግን ሃብኒ፣ ኣነ ብስነ ስርዓት ክዕብዮ። ሕጂ እንታይ ትኸውን ኣሎ መስለካ? ሓዘን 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 እቲ ቤቢ ጽቡቅ ኣለኻ፣ ግን ብዙሓት ኣለዋ ፈሊጠን ዘይህባ፣ ፈሊጠን ዘይህባ። እቲ ጸገም ኣብ ጀርመን ጸገም የለን። ሓዘን ሓንሳ ኣብ ጀርመን እቲ ሲንግል ማም ሕማም እዩ። መዓት ሲንግል ማም እየን ዘለዋ። ሕጂ እዚአን እንታይ ገብራ? ወላ ይወሰድ። They team up፣ ተሓጋገዛ እየን። ሕጂ እሳ እንታይ ትብላ እታ ሓንቲ ሲንግል ማም? ንዓ እዚ ብዙሕ ንኣቡኡ ትሂብክዮ፣ እቲ ቆልዓ ንኣቡኡ ክፈቱ እዩ። ጽባሕ ንግሆ ኣብ ቤት ፍርዲ ክሕተት እዩ እቲ ቆልዓ። ኣብ ጀርመን ይሕተቱ እዮም እቶም ቆልዑት ተዓብዮም፣ ተረዲካ? ቤት ፍርዲ ይሓቶም እዩ። ሕጂ ክብል እዩ ኣነ ኣቦ እየ ዝደሊ። ሽዑ እሳ ተጓሒፋ ኣላ። ሕጂ እንታይ ገብራ እተን ኣንስቲ ፈሊጠን? ዲስኮ ይኸዳ፣ ይሽርምጣ፣ ነቲ ቆልዓኻ ናብ ካልእ ሲንግል ማም የብጽሕዎ፣ ናብ ዓርካ፣ ናብ መሓዛኣ። ሕጂ እታ ሓንቲ መሓዛ ትሽርምጥ ኮይና እሳ እቶም ቆልዑ ትሕልዎም። ዳሕራይ እሳ ትሽርምጥ ኮይና፣ ትሰክር ኮይና፣ ኣብ ገለ ተኸይዳ ንዓ ትህባ። ሕጂ ከምዚ ኢለን Listen ኣብርሽ። በቃ ከምዚ እየን ዝሰርሓ። ኣብዚ እኮ ተጸሊለን እየን እኮ ዓቢደን እየን። ኣብርሽ፣ ኣብርሽ ሓወይ ስምዓኒ እሞ፣ ደቂ ኣንስትዮ ሓይሊ ኣለወን። ደቂ ኣንስትዮ፣ please, please let me finish and listen to me. ደቂ ኣንስትዮ ልዕሊ ሮኬት፣ ልዕሊ ኑክሊየር ዎር ንሰን እየን ዓለም ዘካይዳ። ክርዳእካ ኣለዎ። ዳናልድ ትራምፕ ኣይኮነን። ስምዓኒ፣ ኖ ኖ፣ ሓይሊ ከርዳእካ። እቲ ሓይሊ ኣበይ እዩ ዘሎ መስለካ? ቫጊና፣ እቲ ናተን ቫጊና። ናሆመይ ትበል ሰብ ኣዴኻ ይሰብ ኣዴኻ ኣትሪአኒ እንዲ ኣብዚ ላይ። That's just ሓዘን እዩ። ሓይሊ ኣብዚ እዩ ዘሎ። ሕጂ ሓዘን ቫጊና ሓንሳብ ተኣትዩ ኩሉ እዩ ዝገብረላ። ያ። ኦኬ። ሕጂ እንታይ ኩሉ እዩ ዝግበር ሽዑ። በቃ ኣብ ጽርግያ ተደልያ ንሓደ እሳ ንዝኾነ ሰብኣይ ክትስልፎ ትኽእል እያ። ውግእ ክትጅምር ትኽእል እያ። ክነግረካ ሓዘን እሞ ኣወዳእኒ ኣብርሽ፣ ኣወዳእኒ ክነግረካ። ሓንቲ መዓልቲ ክለብ ከይደ ነረ ወታደር ከለኹ፣ ሓደ ጸሊም ወዲ ሓንቲ ጻዕዳ ጓል ሒዙ መጽዩ። እቲ ሓደ ኸዓ ርእይዎ ደልይዋ። ነቲ ዝደልያ፣ ነቲ ወዲ ዝጥምታ ዘሎ ናብኡ ኸይዳ። እቲ ምስኣ ዘሎ እንታይ ትገብሪ ኣለኹ ኢልዋ። እዚ ፈትየዮ ገለ ኢላቶ። ብረት ኣውፅኡ ጣዕ ኣቢልዎ ነቲ ወዲ። ተባኢሶም። ሕጂ ተኹሲ ምስ ወፀ እቲ ሓደ ሃሪሙ እቲ ሓደ ወዲቑ። እቲ ዝወደቐ ናታ እቲ ሓድሽ እዩ። እቲ ምስኣ ዝነበረ ሹት ገይርዎ ምሽ። ንሳ እንታይ ገይራ መስለካ እዚኣ ጻዕዳ ጓል? ካልእ ወዲ መፅዩ እዚኦም ዳ ደናቆር ድዮም ንነብሶም ዝቃተተሉ ኢልዋ። ያ ስቱፒድ ኢላቶ። ምስ ሳላሳይ ወዲ ከይዳ። ሕጂ ኣነ ከምዚ ኢለ ከም ባባ ዮኒ ኣይ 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 ኢለ ይሪኦ ነይረ እቲ ጉዳይ ምሽ። እዚ ኣብ ክለብ እዩ፣ ኣብ ክለብ። ኣነ ከምዚ ኢለ ዋው ካብዚኣስ ማራ ተማሂረ ኣለኹ ኢለ ሓሲበ። ሕጂ ስለምንታይ እዩ ግን ነቲኣ ሰበይቲ ብሌም ትገብራ ኣለኻ? ንሶም እዮም ደናቁር። እሳ ኮነትን ንሳ ክትስዕስዕ መፅያ፣ ንሳ ድላያ ክትሰቲ ድያ መፅያ? መን እያ ትፈልጣ ኢኻ? ሕጂ ንሶም እዮም ደናቁር፣ ህይወቶም ዘጥፍኡ ነንሕዶም ተቃታቲሎም። እቲ ሳላሳይ ወዲ ስማርት ሕዝ ኢሉ ከይዱ እዚኣ ናይ ክለብ እንድያ፣ ናይ ክለብ ድያ፣ ናይ ክለብ ትገብር ኣላ፣ እዚኦም ደናቁር ኢሉ። ሕጂ ሓዘኒ፣ women powerful እየን። ደቂ ኣንስትዮ ዋዛ ካይመስለካ፣ ብፍላይ እቲ ንፉዓት ውግእ ክጅምራ ክእላ፣ ደቂ ኣንስትዮ ስቶፕ ዎር ክገብራ ክእላ። ሕጂ ክነግረካ፣ እንድሕር ሓንቲ ንፍዕቲ ዘይኮነት ሰበይቲ እንድሕር ወሊዳትለይ፣ ባእሲ ምስኣ ኮንን ምስ ፈለጥክዋ። That's why ኣነ ነውሪ እዩ ብባህልና ምስ ሰበይቲ ክትነብር ሓደ ዓመት ገለ እዩ ዝግባኣካ ኣነ ይብል ንሰብ ክትፈልጣ፣ ጥራጣ ዶ ክትፃወሮ ትኽእል ገለ መለ ኩሉ ትፈልጥ ኣለኻ። ሽቃ ገለ እዚ ኩሉ ትፈልጥ ኣለካ። ቃል ኪዳን ክኣሰካ እየ ዝብል። ኣብ ስደት ዝዓበና ከምኡ እዩ። ግን ብባህልና እንድሕር ከይድና እንድሕር ሓንቲ ረኺበያ ዳሕራይ ዳሕራይ እንድሕር ስዲ ተቐይራ እንታይ ምስ በልክዋ መስለካ? እንድሕር ኮርት ኦርደር 2000 ኢኻ ትኸፍላ እንድሕር ኢሉኒ እቲ ኮርት፣ ፀገም የለን እየ ዝብሎ። Your Honor, okay እሺ። Visitation rights ግን ወደይ ክሪኦ ክኽእል ኣለኒ እየ ዝብሎ። ሕራይ ክብለኒ ክፍርመለይ። ሕጂ ሳ እንታይ ክትድውል እያ? What's up ኑ ላይፍ ሓወይ፣ እንታይ ክትብለኒ እያ? 2000 ኣይኣኽለኒ ክትብለኒ እያ። እሞ እቲ ፍርዲ እኮ 2000 ጥራሕ ኢልኒ፣ ዩሮስ ክህበኪ ክብላ እየ። እወ ኣነ ክላብ ገለ ከይደ ምስ ኣዕሩኽተይ ኣይግድሰንን እዩ፣ ንስኻ ስቶፕ ኣይትገብረኒ ኢኻ፣ ጸገም የለን። ክንደይ የድልየኪ ዝሓፍተይ? 1000 ክውስኸልኪ እየ፣ 3000 ሕጂ ክህበኪ እየ። ክትውስኸለይ ኢኻ? እወ እዚ ገንዘብ ዲም ንወድና እዩ፣ ንኻልእ ወዲ ገለ መለ ካይትህብዮ። ክትህቦ እያ ንግድን። ግን እንታይ ኢሉ ኣለኹ? ዲል ምሳኺ ግን ክገብር እየ። ወደይ ከም ድላየ ከም ዝሪኦ ግን ፍቓድ ሃብኒ፣ ኣይተጸገመኒ። ሕጂ ንሳ እንታይ ኣሎ መስለካ? ኣይነቅሓትን። Family first። ከምቲ ስኻ ትገብሮ ወድኻ before anybody, your son first፣ ምሽ? ቅድሚ ኣብርሃም your son first፣ ንጉሰይ first። ሕጂ እንታይ ትመስል? እንታይ ኣሎ ኣብርሽ ሓወይ? ኣበይ ነፊዕካ ኣለኻ ከረዳእካ እየ። ወድኻ ይርእየካ ኣሎ። ጅግና ኣቦና መንግስቲ ሰማይ የዋርሶ። ኩሉ እቲ ስኻ ትሕልፎ ዘለኻ ወድኻ ይርእዮ ኣሎ። ሕጂ እቲ ኣይዲዮሎጂ ካባኻ ንወድኻ ይሓልፍ ኣሎ። ፍቕሪ ናይ ኣቦ፣ ሓዘን ናይ ኣቦ ባህሊ ቀስ ኢሉ ይርእዮ ኣሎ። ሕጂ ንሳ ትስዕስዕ ኣላ፣ ትዕንድር ኣላ፣ ትሽሙጥ ኣላ። ንሳ ክብል ከለኹ ማን ዝኾነ ሰብ ንኣብነት ይብለካ ኣለኹ። ኣነ ናትካ ሲቹዌሽን ኣይፈልጦን። ያ። So ሕጂ ንሳ ከዓኒ ኣይትኸልኣን ኢኻ። You let her be herself። መን እያ ተርእየካ ኣላ? ብክልተ ዋላ ኣወዳት፣ እዚ ከዓ ነቲ ደቂ ኣንስትዮ ይምዕደክን ኣለኹ። እንድሕር ክዕንድር ደልዩ let him go፣ ግደፍዮ። ክስዕስዕ እዩ፣ ክሽሙጥ እዩ፣ HIV ሒዙ ድዩ ክምለስ፣ ገለ ሒዙ ድዩ ክምለስ፣ ዲዚዝ ሒዙ ክምለስ፣ ድሕሪኡ ሰብ ክዕምፆ እዩ፣ ኣብ መስተይ ክእትውላ እዮም፣ ክፃወቱላ እዮም፣ እንዳሓሰረ እንዳሓሰረ እቲ ሰብ ክኸይድ እዩ። እስኻ እንታይ ትገብር ኣለኻ ግን? ካይተረበሽካ ወድኻ ቤቢሲት እናገበርካ እቲ ስኻ ትደልዮ ክትምህሮ ትምህሮ ኣለኻ። ዝወደይ ተማሃር፣ ዝወደይ ኣንብብ፣ ዝወደይ ክንዲ ኣይፓድ ትህቦ ጀነሬተር ገዚእኻ ትምህሮ። እንታይ ኣምላኽ፣ ሕጂ ደቀይ እንታይ ይብለን? How was the earth created? First there was God. Let there be light. ንኤለ ነኸራ ዘለዋ። ሕጂ እንታይ ኣሎ መስለካ? ኣዲኤን ድሕር ንፍዕቲ ኮይና ቤላ፣ ንሕማቅ ኮይና 500 ቅርሺ ክውስኸላ እየ። ከም ድላይኪ ዓንድሪ። ድሕሪ ጸጊባ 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 ሚስቴክ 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 ኩሉ ሚስቴክ ምስ ረኣቶ ሓንቲ መዓልቲ እንታይ ክትገብር እያ መስለካ? ዋው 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 ዋው፣ እዚ ኣብርሃምስ ወርቂ እዩ ነይሩ። ተጋግየ። ነብሱ ክእል፣ ክዳውንቱ ጽሩይ፣ ሓንጎል ኣለዎ። እንድሕር ብዙሕ ፎሎወርስ ኣለካ ብክልተ ወገን ኣብርሽ። ሓደ እንድሕር ተጻራፋይ ኮይንካ ፎሎወርስ ክመጹኻ እዮም። እንድሕር ትምህር ኮይንካ ከማይ ከማኻ ከዓኒ ፎሎወርስ ከዓ ክመጹኻ እዮም። ምሽ ንፉዕ ምዃንካ ከዓኒ እቲ ህዝቢ ከረጋግጽ ይኽእል እዩ። ሃገርካ ተፍቅር ኩሉ ኩሉ ናትካ ንፈልጥ ኢና። ካዝነይ ኢኻ። ሕጂ ሓዘኒ። ዳሕራይ ክንደይ ዓመት እያ ከዓ ክትስዕስዕ፣ ክንደይ ዓመት እያ ክትሰክር፣ ክንደይ ዓመት እያ ከዓኒ ወዳት ክፃወቱላ? እሱ እቲ ሕቶ። ኣለዋ ንፉዓት ኣዋልድ ኣብ 2 ዓመት እዚኣ እዚ ንዓይ ኣይኸይድን ኢልና ብኻ ተመሊሰን ሓዳርና ንግበር። Hopefully ብፍቓድ ኣምላኽ ካልእ ኣይወለደትን ገለመለ ተዓርያ ትመጻካ፣ ሓዳር ሒዝካ ትኸይድ፣ ኩሉ ተዓሪልካ። እንድሕር ሃሪምካያ ንስኻ ኢኻ ትብድል፣ ንስኻ ኢኻ ሙሽሙሽ፣ ንስኻ ኮንፊደንስ የብልካን። እንድሕር ጸሪፍካያ ሕሰበሉ፣ ወሊዳትልካስ እሕ ኢላ ብጠኒሳ ኩሉ ሕሊፋስ ዋላ ትሽርሙጥ ዋላ ድላያ ትግበር። እንድሕር ኣብ ቲክቶክ ወፂኻ ኣሕሲርካያ ባዕልኻ ወድኻ ክርዮ እዩ ዳሕራይ። ወዲ ብፍላይ ወዲ ሳን ምስ ኣዲኡ ዘሎ ፍቕሪ ንስኻ ክትበትኮ ኣይትኽእልን ኢኻ። ድላይካ በል፣ ኣዴኻ ከምዚ በል ከምዚ በል ክትበትኮ ዓቕሚ የብልካን። ኔቨር የለን፣ ከምኡ ዝበሃል ነገር የለን። ኣደይ ወላዲተይ ኣደይ ዋላ 100 ሰብ ትቕተል ማንም ሰብ ኣዴኻ ሕማቕ እያ ክብለኒ ዝኽእል የለን፣ የለን ኣብዚ ዓለም። ይርሽነካ፣ ተረዲእካ? ከምኡ ዝበሃል ነገር የለን። እስኻ ግን ኣንጻር ኣዲኡ ኣይትምህሮን ኢኻ። ንሳ ምናልባት ሕማቕ ትዛረብ፣ ኣቦኻ ከምዚ ከምዚ ክትብል ትኽእል እያ፣ ጸገም የለን። ንስኻ ግን ኣዴኻ ብርኽቲ እያ፣ ስምዓያ ነዴኻ ገለመለ እናበልካ ኢኻ ትዕብዮ። ብሪልየንት ኮይኑ እቲ ወዲ ከዓኒ ብጭንቀት ኣይዓብን እዩ። ምስ ዓበየ እንታይ ክብል እዩ? ማዘር ክብላ እዩ። ንኣብነት 10 ዓመት 12 ዓመት ምስ በጽሐ ክላብ ክርዮ እዩ። እንታይ ምስ ዘይፈልጦም ሰብ ትገድፉኒ ዘለኺ ክሓታ እዩ። ኣቦ ምስ ኣቦይ ዘይትሰድኒ ክብላ እዩ። ምሽ ሕግዘኪ ኣሎ እሞ እሱ እንዶ ሕማቕ ዝዛረብ እንድዩ? ኖ ሓሶት። እስኺ ደኣ ንግስቲ እንዲኺ ብርኽቲ እንዲኺ እዩ ዝብለኪ ክብላ እዩ። ባዕሉ ብኣፉ ክምስክረካ እዩ። ሕጂ ሓዘኒ። ኣብ መጨረሽታ ኣበይ ክበጽሕ እቲ ጉዳይ? እቲ ቆልዓ ክሓስብ እዩ። 12 14 ዕድሙ ምስ በጽሐ ኣደይ ክብላ እዩ። I love you so much ግን ትጋገይ ኣለኺ። ከመይ? ኣቦ መዓልቲ መዓልቲ ትሰርሕ ኣሎ። ኣቦ ገንዘብ ይህበኪ ኣሎ። ንስኺ ግን ብዛዕባ ኣቦይ ሕማቕ ትዛረቢ። ንስኺ ግን ብርኽቲ ንፍዕቲ። You kill her with love። ተጸሊላ ሓፊራ ናትካ ህይወት ክዕረየልካ እዩ። እንድሕር ተሰሓሒብካ ግን እዚ ኢንስቲቱሽናላይዝ ናይ ጸዓዱ ፎርሙላ እዩ። ንጸለምቲ ክበኣሱ ጸዓዱ ኩሉ እዮም ዝገብሩ። ፎርሙላ ናይ ጸዓዱ ነቲ ጸሊም ሰብኣይ ካብ ሰበይቱ ይፈልይዎ፣ ደቆም ይፍለዩ። እቲ ገብሮ ሶዶም ገለ መለ ካበይ ድዩ ዝመጽእ? No presence of father፣ ፋዘር ስለ ዘየለ። ተረዲካ? ብኡ እዩ እቲ ፎርሙላ። ኣብቲ ፎርሙላ ካይትወድቅ ግን ሓንቲ መዓልቲ ንሰበይትኻ ዝወለደትልካ ካይትጸርፋ። ኩሉ ግዜ ብኽብሪ ብፍቕሪ ወስኸላ ገንዘብ፣ ጸገም የለን። ዳሕራይ እቲ ሲስተም ባዕሉ ክመልሰልካ እዩ እቲ ጉዳይ። ዝሓመቐ ነገር ከኣኒ ምናልባት ሕመቕቲ እንድሕር ባድ ኮይና ክትዕረ እንድሕር ዘይከኣለት፣ you are dissolved of all your sins ዝሓወይ። ኩሉ ሓጢኣት ናትካ ዝሐለፍካዮ ከይዲ እዩ፣ ተወዲኡ እዩ፣ ፊኒሽድ። ዋላ ሓደ ሰብ ኣምላኽ እንታይ ክብል እዩ? እዚ ወደይ ብጣዕሚ ብጣዕሚ ፈቲኑ እዩ። You try your best ምሽ? ወድኻ ግን two bad parents እንድሕር ረኺቡ ዝበኣሱ ዝውዕሉ ነንሕዶም ተጨኒቑ ናብ ካልእ ነገር ሓሽሽ ጋንግስ ክኣቱ እዩ። ንስኻ ግን good job ጅግና ዝተብልዓዮ ገለ ንሪአካ ኣለና። ብጣዕሚ ኣነ ዝኾርዓካ ዝሐጎሰልካ ኣብርሃም ሓወይ። ኮንቲኒዩ እየ ክብለካ። በዲኡ ንሕ ክትመጽእ ኮይንካ ግን never down ካይትገብራ፣ never። እዎ ንፍዕቲ እያ፣ ኣይተሰማማዕናን፣ ምናልባት ዳሕራይ ክንሰማማዕ ንኽእል፣ የሕዋት ከማን ክንወልደልካ ንኽእል። እቲ ላቭ ኣይትበትኮን ኢኻ፣ never separate ኣይትገብሮ፣ never። እቲ ላቭ always connection ክህልዎ ኣለዎ። ካፒቴን ይቅሬታ ኮሊፈካ፣ ወደይ እኮ ብጣዕሚ በሊሕ እዩ። ኣነ ሓለፈ ሓደ ክልተ ወርሒ ሓቲተ ብሩዳ ትደሊ ዶ ሓው ትደሊ ሓፍቲ ትደሊ ወይ ኢሉኒ። እሞ ባባ ሓው ገብረልካ ምስ andere Frau oder mit wen ኢለ፣ mit Mutter ምስ ኣደ ኢሉኒ። ወደይ ብጣዕሚ በሊሕ እዩ፣ ብጣዕሚ በሊሕ። ኣነ ይግረም፣ ከም ዓቢ ሰብ 3 ዕድሚኡ ከም 7 ዕድሚኡ እዩ ዝሓስብ። ብጣዕሚ ፊኖ እዩ ርእሱ፣ ሓደገኛ እዩ። እዚ ብጣዕሚ ተባዕ እዩ፣ ሰላም እዩ ዝደሊ፣ ለባም እዩ ብጣዕሚ። እቲ ውሽጡ ኩሉ ጻዕዳ እዩ። ኣነ ኩሉ ሻዕ ኣብ ጎኑ ክኸውን እየ ዝደሊ። ግን ከም ትብሎ ዘለኻ እዚ መንግስቲ ሕማቅ እዩ። ዩግንድኣምት ዝበሃሉ እዚኦም ናይ ቆልዑት ገለ ኣብ መንጎ ዝተባኣሱ ገለ ዝኣትዉ እሶም ነቲ ባእሲ እዮም ዝደልዩ። እሶም በቃ እቲ ምፍልላይ፣ እቲ ቆልዓ ብኤክስትራ ኣቡ ክረክብ የብሉን፣ ኮንታክት ኤክስትራ ክህሉ ይብሉን፣ ጥራሕ በቲ ሕጊ ጥራሕ በቲ ቤት ፍርዲ ዝተባሃለ ከምዚኦም ዝብሉ በቃ ኣብ ውሽጢ ኣትዮም ክንደይ ግዜ እሶም ጸገም ይገብሩ፣ ሰብ እዩ ዝዕንቁፉ ብልቢ። ኣብ ኣሜሪካ እንታይ ገይሮምና፣ ናተይ ፋሚሊ እንታይ ገይሮምና ክርዳእካ። ሓደ መዓልትስ ባባስ ከትኪትኒ because ኣብ ክላስሩም ጸለምቲ ኢቲ ኢቲ ይብሉና ነይሮም፣ ኣፍሪካን ቡሪ ስክራች ገለ ይብሉና ነይሮም። ትስእ ኢለ ካብቲ ክላስ ነቲ ወዲ ቃቃቃቃ ኣቢለዮ ብር ምሽ ኣደቂሰዮ ኣብ ክላስ። ሜክሲካን እዩ። ሕጂ መምህር ደው ኢሉ ገለመለ ገለ ገለ፣ ባባ ከዓኒ ክትክት ኣቢሉኒ ቁልፊ ገይሩ ምሽ፣ ከምዚ ናይ ዓድና ምኽትካት ምሽ፣ ስጋብ ሶል ናትካ ካብ ነብስኻ ዝወፅእ ምሽ፣ ውይ ሸይጣን ስጋብ ትርኢ። ሕጂ ኣነ ብውርትዐ ነይረ፣ ውዑ እየ ነይረ። ሕጂ እንታይ ይኸውን መስለካ? I'm Eritrean። ንስኻ ክንደይ ኢኻ ኣብቲ ፋሚሊ ናትኩም? Which place? The second, the first one? ዓባይ ሓፍተይ ክልተ ማንታ ትዊንስ፣ me ሳልሳይ። So my sister, two boys ልዕለይ፣ me and my other brother. እዚ ድዩ ዝተመርዓወ? This one who had marriage now is the youngest? Youngest. እሱ እቲ The youngest. Youngest, yeah. Okay. So you are እሱ ከዓኒ ማስተርስ፣ yeah። ሓሙሽተ፣ four boys ኢና one girl። ሕጂ እንታይ ኣሎ መስለካ? ባባ ይኽትክተኒ ምሽ፣ ድሕሪ ተመርከኽ ይብለኒ። ተመርኪኸ ኢደይ ሓፍ ኣቢለ፣ ትፈልጦ ኢኻ እቲ ናይ ሓበሻ ነገር። ኣብቲ ኣብ ብርክኻ ከዓኒ ሳልት ጨው ድዩ ገለ ሽኮር ድዩ ኣብ ብርክኻ ከምዚ is very painful ምሽ። ምስ ተሃረምኩስ ምስ ተዘበጥኩስ ድሕሪኡ ትምርከኽ። ድሕሪኡ 2 ሰዓት ከዓኒ ይምዕደካ። እዚ ናይ ባባ ነገር ይምህረካ። ሕጂ ትምህርቲ ኸይድ። ሕጂ ኣነ ደንዚዘ ተሃሪመ ጠምየ ጠምየ ኣብኡ 2 3 ሰዓት ኣብዚ ተጋጊኻ እንዳበለኒ መዓልቲ መዓልቲ is very difficult እዩ። ብኡ እየ ተቐፂዐ ኣነ። ዋላ ኣብቲ ዕጣን ገይሮም በርበረ ገይሮም ኣብቲ ክስታይ እትዮምኒ ነይሮም ኣብቲ ክሎዘት፣ በርበረ ዕጣን ገይሮም ኣብ እንታይ ፋርኔሎ ድዩ ዝበሃል እንዳበልካ። ኤኒወይስ እሱታት ዝኩረ ንእሽቶ ከለኹ ውዑ እየ ነይረ። ሕጂ እንታይ ኮይነ መስለካ? ትምህርቲ ከይደስ very very good grades ነይርኒ፣ straight straight። Yeah, first lecture ይገብረና ድሕሪ ይሃርመና። Yeah, first ይርዳእካ። ኤኒወይስ እንታይ ኮይነ መስለካ? ኢደይ ሓፍ ኣቢለስ እቲ ክስታይ ሪኣቶ እቲ ወልፕ እቲ ቁልፊ። ያ። ዓቢጡ። ጻዕዳ ሰበይቲ ኢላ ምሽ፣ ኣነ እንታይ ደኣ ኮይና ተጸሊላ ሸይጣን ደኣ ኣትይዋ። ዋ ድሕሪ እንታይ ትብለኒ? I'm so sorry, I'm so sorry። እንተ ኮንኪ ኢለያ፣ እንተ ኮንካ ኢድካ ኢላትኒ፣ ወዲቐ ኢለያ። ወዲቕካ ከምዚ ውድቀት ኣሎ ድዩ? ከምኡ ውድቀት ኣሎ ድዩ ገለመለ ኢላ ትሓተኒ ምሽ። ኤኒወይስ እንታይ ኸውን መስለካ? እወ ወዲቐ። ጋሕ ኢለ ወዲቐ፣ ነብሰይ ሸተት ኢለ። እሞ ኣብዚ ደኣ ደየለ፣ ስለምንታይ ኣብዚ ሓቢጡ ሓቢጡ ትብለኒ? ጉዳይኪ ይኮነን። ኣነ ወዲቐ ወዲቐ። ክትምህርኒ እንድሕር ደሊኺ መሃርኒ። እንድሕር ካልእ ደሊኺ፣ ኣነ I don't know what you talking about። ምሽ family first፣ ምሽ? ሕጂ እንታይ ኮኑ? ፖሊስ ይመፁ። ሕጂ እንታይ ጌርካ ኢላ ንዓይ ትሓተኒን እያ። ኣነ ብጣዕሚ እየ በዲለ። ኣብ ሸውዓተ ግዜ ተባኢሰ ኣብ like 5 days። ንዝኾነ ፃዕዳ ፀሊም ኩሎም ኣብ ሳን ዲየጎ ሕተትዎም። ንዓይ ኢትዮጵያን ገለ ዝብለኒ ኤርትሪያን ኢለ ይሃርሞ። ምሽ ከምዚ I don't know፣ ምስ ኢትዮጵያን ገለ ፀገም እዩ ነይሩ። ኣረ ሽዑ ግዜ ኢትዮጵያን ክንበሃል ኣይደሊና ነርና፣ ኤርትሪያን ኢና ኢና ንበኣስ። ሕጂ ንዓና ከዓ booty scratcher ገለ መለ ማዕኮሩ ዝሓክኽ ገለ ይብሉና በዚ ፀርፊ ናይ ፃዓዱ። ኩሎም ይኹትክቶም ነይረ፣ ብእምኒ ድዩ ብገለ ኩሎም ይኹትክቶም ነይረ። ፀለምቲ I don't care፣ ይበኣስ ነይረ። ሕጂ እንታይ ይኸውን መስለካ? ፖሊስ ይመፁ። እሳ ግን እንታይ ጌርካ ኣይትሓተንን እያ። Just ከም ዝተሃረምኩ እያ ትርኢ ዘላ። ሕጂ ፖሊስ መፂኡ እንታይ ይብል መስለካ? ወድኹምስ abuse ጌርኩሞ ይብሎ ንባባ። ሕጂ ባባ ወታደር እዩ ምሽ? Oh really ኢልዎ። እወ ኢልዎ። እቲኦም ካልኦት ከ ከመይ ኢኻ ትገብሮም ኢሎሞ። ኣሕዋትካ ነዚ ወዲ እንድሕር ከምዚ ጌርካ ዘብጦ ኮይንካስ ኣሕዋቱስ እንታይ ኢኻ ትገብሮም? ኢዱ ከምዚ ገይሮም ኣምፂኦሞ ሪኦሞ ምሽ፣ እዚ ወልቅ ትሪኦ ኣለኻ። ሕጂ እንታይ ክኸውን መስለካ? እቲ ፖሊስ ክልተ እዮም ነይሮም፣ ሓደ ፀሊም ሓደ ፃዕዳ። ኣብዚ ናይ institution ናይ foster home እንድሕር ቀፂልካስ ክንወስዶ ኢና ይብልዎ። ረዮ ጅግንና ናይ ባባ። ሓደ ይብሎም፣ እንታይ ገይሩ ዶ ይርዳእኩም ኢሎም። No ኢሎሞ። ብባህልና we spank፣ ብቁልፊ spank ንገብር ኢና ንሕና፣ ደቅና ብኡ ኢና ነዕብዮም ኢልዎ። እወ ግን excessive ኢሎሞ። እንታይ excessive ኢልዎም? ምናልባት ከምዚ እንድሕር ዝረአ ኮይኑስ ንሕና እዚ ንቕበሎን ኢና። Okay ኢልዎም። ተኣከቡ ኢሉና ንኹላና ሓሙሽተ። ንሄሎ ውሰዶም ኢልዎ። ከምዚ ኢሉ እቲ ፖሊስ፣ ሓደ እንድሕር ትወስዶ ኮይንካ ኩሎም ውሰዶም ኢልዎ። Go ahead, let me see ኢልዎ። No፣ ከምዚስ ክንወስድ ካብ ገዛ ይውፃእ። ለኽባጥ ንስኹም ንፀለምቲ፣ ንዚ ንፖሊስ እዩ bro፣ ካብ ገዛ ይውፁ ኢልዎም። ንስኹም ንፀለምቲ ትገብርዎ ንፈልጥ ኢና። ንስኹም ሓደ ዲስፕሊን ዝገበሮ ንወዱ ገለ ኢልኩም abuse ኢልኩም ንሓበሻ ንፀለምቲ ክትፈላለዩ፣ family ገለ ምስ ፃዓዱ ክዕመፅ፣ ብሰክስ ክፃወትሉ ገለ መለ እሱ ኢኹም ትፅዕሩ ኢልዎም። ድሕሪ ሕጂ ገዛ ካይትምለሱ lawyer ሒዘ ከጥፍኣኪ ኢሉ። Sorry sir ኢለን ወፅየን። ሽዑ እንታይ ተረዲእኒ? ኣነስ እንድሕር ተጋገስ ክመውት እየ። ድሕሪ ሕጂስ ዲስፕሊን ገይረ እንድሕር ዘይኸድኩስ ባባስ ክቐትለኒ እዩ። ዋላ እዚኦም ፖሊስ ደፊሩስ ወሒፎም ካብ ገዛና። ንዮርዳኖስ ሓፍተይ ንገራ፣ ጽቡቅ ገይራ ብትግርኛ ክትነግረካ ትኽእል እያ። ኣነ ገሪምኒ እዩ። ዋዕ፣ እዚኦም protect ክገብሩ ይኽእሉ እዮም። ኩሎም ወይስ ውሰድዎም ዋላ ካብ ገዛ ይውፁ። ንስኻትኩም ንፀለምቲ መጥፋእቲ በቲ systematic ምሰርሑ ዘለኹም፣ ድሕሪ ገብረ ሰዶም ትምህርዎም፣ ኣሕዋትኩም ይዕምፅዎም፣ ሰክስ ገብርዎም፣ ገለ ገብርዎም። ሸይጣውንቲ ኢሉ ጉሒፎም ካብቲ ገዛ፣ ካብ ገዛና ተጓሒፎም። ካብኣ መዓልቲ ብቁልፊ ተዘቢጠ ተዘቢጠ ስጋብ graduation። ዝገርመካ የሕዋተይ፣ እቲኦም ዓበይቲ ኣሕዋተይ ብሰንኪ እቲ ጉዳይ እንታይ ኮይነ? ዘሊለ grade፣ I don't know፣ ኣተርጉመለይ፣ ዘሊለ። ነጢርካ፣ ክላስ ነጢርካ። Yeah፣ ኣነ ሓንቲ grade ብድሕሪኦም ነረ ምሽ፣ one grade ዘሊለ ምስኦም graduate ገይረ። ነጢርካ፣ you jumped to the grade upper. Yeah, like yeah, 11 grade፣ ሓንቲ grade ካብ 10 ስጋብ 12 ዘሊለ ምስኦም graduate፣ ተረዲእካ? ብሓንሳብ ኢና ዋላ jump ገይረ። ሕጂ እቲ ዲስፕሊን ናይ ሓበሻ ግን ስጋብ graduate ዝገብር እንድሕር ባባ ናይ ሓበሻ ባህሊ ገይሩ እንድሕር ዘይኸትከተኒ፣ እንድሕር ዘይቀፅዓኒ፣ ኣብቲ gangs ምስ ወደቅኩ፣ ሰብ ምስ ቀተልኩ፣ drug dealer ምስ ኮንኩ፣ ህይወተይ ስጋብ ንኣምላኽ ዝልምን እየ ዝኽትከት ነይረ። መዓልቲ መዓልቲ 10 ግዜ ይኽትከት ነይረ። ግን necessary ረዮ። ተመሊሰ ወተሃደር ምስ ኣተኹ ንባባ ደዊለ፣ ባቢቶ ሂዝ ወደይ፣ I love you። ዝኾንካ ኢለኒ፣ ንስኻ ደኣ ከምኡ ትዛረብ ዲኻ? I love you so much። ማኪና ገዛእልካ እየ። እንታይ ገይረልካ? Thank you። ዝገበርካለይ ይርዳእካ እዩ። ኣጥፍእ። ካብኣ መዓልቲ me and ባባ እቲ ዲስፕሊን ሕዚ ኣይመሃረኒ ኣብርሽ ሓወይ፣ ኣብዚ ቲክታክ ኣይመሃለኹ። ሰብ ምስ ኣጥፋእኹ፣ ኣብቲ መንገዲ ዝሪኦ ዝነበርኩ፣ ዝኸሮ ዝነበርኩ፣ እመነኒ ክሓረኒ፣ ምስቲኦም Bloods፣ Pirus ገለ ምሽ፣ እቲ ቀደም ስእልታት ትሪኦ ነርካ ኢኻ። ወ I swear to God፣ እዚ ባህልና፣ I swear to God ኣብርሽ ሓወይ፣ እዚ ባህልና ናይ ሓበሻ ባህልና By any means necessary protect ክንገብሮ ኣለና፣ ክንምህሮ ንመንኣሰይ። ኣቢዩስ ኣይብለካን እየ ዘለኹ። እቲ ተሪር ዲስፕሊን ኤርትራዋን ንሕና ንመሃረሉ ንኩሉ መንኣሰይ ኣብ ስደት ዘሎ ኣብ ገለ ዘሎ እንድሕር ብኣ እንድሕር ዝሓዝካዮም ጠፊኦም እዮም ደቅኻ። እመንኒ ክሓደኒ። ያ ኣብዚ ግን ካፒቴን መጀመርታ thank you ነዚ ፕራይቬት ናትካ ከምዚ ኢልካ ምዝራብካ ብጣዕሚ የመስግን። ብጣዕሚ great history, great story። ግን ኣብዚ ትሪኦም ተኮይንካ ሕጂ እቲ ናትና መንእሰይ ሓድሽ ወለዶ መፂኡ ዘሎ ብዙሕ ትሪኦ ኣለካ። ሕጂ ኣብ ከምዚ ነገራት ይወድእ ኣሎ፣ ኣብ ባእሲ፣ ኣብ ዕርግር፣ ኣብ ወልፍታት፣ ኣብዚ ሕጂ ሰበይትኻ ምቕታል ሕጂ ኣነ ብዙሕ ግዜ ዝገርመኒ ኣብርሃም እዚ ምልሓሓስ ምስ ረኣኽዎስ ሰንቢደ ኣብርሃም። ሓደ ወዲ ኣስማት ክፅዋዕ ኣይደልን እየ። ልሒዝካኒ ኣይለሓስካኒ ገለ ምስ ረኣኽዎስ ኣቱም ሰብ እንታይ ኢኹም ነዚ መናእሰይ ትምህርዎ ዘለኹም? ብጣዕሚ ተፀሊሎም ኣለዉ። ሓደ ከማን ዲሃይ ጓል ክኸውን ዝደሊ ኣሎ። ሓደ ሕጂ ጓል ክኸውን ይደሊ፣ ገሊኦም ጓል ይዛረብ። ሕጂ እዚ ብምንታይ ይፍጠር ኣሎ ክንብል ኣለና ጠንቂ። ሕጂ ኣነ እንታይ እየ ዝብል ኣብዚ ኤውሮፓ ማለት ጠንቂ ናይ ኤውሮፓ እቲ ኤርትራ ዘሎ ደሓንስ ንግደፎ፣ ኣብ ኤውሮፓ ንሶም ብዙሓት መንእሰያት ብዘይ ኣቦን ኣደን ስለ ዘለዉ ተረዲካ without their parents ዝምዕዶም ከምዚ ሕጂ ኣቦኻ ንዓኻ ሕልወካ ነይሩ፣ ኣዴኻ ኣቦኻ ምሳኻ ሓጊዞምካ ሓልዮምካ ባህሊ ኩሉ ይከታተልዎ ነይሮም ተረዲካ። ንዚኦም ግን ንባዕሎም ነብሶም ክኢሎም ይነብሩ ኣለዉ። ሕጂ ብዙሕ ናፅነት ሂብካዮ ንሓደ ሰብ ከዓ ብዙሕ ዕብዳን እዩ ዝመፅእ። ብዙሕ ናፅነት ማለት ብዙሕ ዕብዳን። ሕጂ እቲ መንእሰይ ዝሕልዎ ሰብ ስኢኑ፣ ኣቦ ኣደ ስኢኑ፣ ብናተይ ርእይቶ ማለት እቲ ጌጋ ምስቲ መንእሰይ ኣይኮነን፣ እቲ ጌጋ ምስቲ በቃ ኣብ ውሽጢ ኤርትራ ዘሎ ፀገም ነዞም መንእሰያት ኣቦኦምን ኣዲኦምን ገዲፎም ካብቲ ሃገር ክወፁ ይገብሮም ኣሎ እቲ ፀገማት ናይ ኤርትራ። ኣነ ኤርትራ ኣይነበርኩን ግን ፀገማት ኣሎ። ሕጂ ኣብዚ ከዓ ብዘይ ኣቦን ኣደን ኣብዚ ኤውሮፓ ኣሜሪካ ናይ ሸይጣን ሲስተም ዘሎ ትብሎ ዘለካ እዚ ግብረ ሶዶም ናይ ሽርምጥና ከይድካ ፑፍ 30 ዩሮ ከፊልካ ሻርሙጣ ከምድላይካ ትገብራ፣ ካዚኖ፣ ኣውቶማት፣ ኮካኢን፣ ሄሮኢን፣ ሓሺሽ ኣብ ዝኾነ ቦታ ሂድካ ትረክብ፣ ኩሉ ኣሎ። ሕጂ እዚ መንእሰይ ነዚ ክፃወሮ ኣይከኣለን፣ ክህልዎ ኣብርሽ ሓወይ ኣይከኣለን። እስኻ ኣበይ ክትሕግዘና መስለካ? ሓንቲ ነገር እስኻ ኣነ ሓንቲ ቦታ ረኺበ ኣለኹ ትሕግዘና ትኽእል። ካባይ ላዕሊ ትበልፀኒ ኢኻ ኣብቲ ትግርኛ ብጣዕሚ ትበልፀና ኢኻ። ክነግረካ ግን ጽቡቅ ኣለኻ፣ ጽቡቅ መጺኻ ኣለኻ። ማዕረ ኣለና ብልቢ። ናትካ ትግርኛ ፐርፌክት ኖ ኖ ኖ፣ ናትካ ገለ ዓይነት ብጣዕሚ ትዛረብ ነርካ። ክብሪ ይሃብካ ዝሓወይ። እንታይ ኣሎ መስለካ? ሕጂ ሓንቲ ሲቹዌሽን ሪአ ነይረ ምሽ፣ ሓደ ሓወና ምስ ሓንቲ ጓል ተራኺቡ ልሒዝካኒ ኣልሓዝካኒ ገለ ድራማ ሪአዮ ምሽ። ብጣዕሚ ሓፊረ። ክሓፍር ከለኹ ግን ነቲ ወዲ ጃጅ ኣይገብሮን እየ፣ ነታ ጓል ከዓ ጃጅ ኣይገብሮን እየ። እንታይ እዩ ዝግባኣና ክንገብር ኣብዚኣ ጉዳይ? ሓደ ክልቲኦም ብውሽጢ ንረኽቦም። ስማዕ ዝሓወይ፣ ከምዚ ከምዚ ገይረ፣ ስዒምካ ምንጋር እዩ ዝብሎ፣ kiss and tell። ስዒምካ ምንጋር ነውሪ እዩ። ምስ ሓንቲ ጓል ተራኺብካ ብፍቕሪ ድዩ ብገለ ድዩ ብዘየገድስ፣ ዋላ ብብዕልግና እንድሕር ተሰዓዒምካ ኣይንገርን እዩ ኢኻ ትምዕዶ። ሕጂ ምስ መዓድካዮ እዚ ፌመስ ገለ ገለ ብዓይኒ ትረኣዮ። ነቲ ንመን ኢኻ ትጎድእ ዘለኻ ኣብዚ ዓለም? እዚ ህዝቢ ክሪአካ ከሎ ኣስተውዕል ትብሎ። ሕጂ እስኻ ኣቦ ኣለኻ፣ ኣደ ኣለውኻ፣ እቲ ሓፍትና ከዓኒ ኣደ ኣለዋ፣ ኣቦ ኣለዋ። ከምዚ ዘረባ ክሪኡ ከለውስ ከምዚ ገይርኒ፣ ከምዚ ሸንጢርኒ ገለ፣ ዋላ ሓሶት ይኹን ዋላ ሓቂ ይኹን ነሰሰሪ ይኮነን። ኣቦ ኣደ ይርኢ ኣሎ፣ ዋላ ሓቂ ይኹን ይርእዩ ዘሎ። እዚ ክብሪ ናይቲ ስድራ ክትሕሉ ኣለካ። ሽም ከሰተ መሓሪ ክሕሎ ኣለዎ። ሽም ገብረ መካኤል ክሕሎ ኣለዎ። ምሽ ታሪክ ኣለዎ። ጀጋኑ። ዋ ሕጂ ኣነ ድሕሪ ወፅአ ከምዚ ገይረ ከምዚ ገይረ ኮይነ ንመን እየ ዝውክል ዘለኹ? ንነብሰይ ጥራሕ ኮንኩን። ማዘር ኣላትኒ፣ ኣባሓጎይ ኣላትኒ፣ ገለ ኣለውኒ። ሕጂ ተረዲኒ ብታሕታ ሸላ ማለትካ ሸላ ምስቲኣ መና ሽማ እታ ጓል ኣብ ሆላንድ ዘላ እዛ ንእሽቶ ጓል ንፍዕቲ እያ እታ ጓል ፈልጣ እያ ኣብዚ ሚድያ እወ ትነጥፍ። እወ እቲ ኣስማት ብዘየገድስ ኣነ ሸላ ይፈትወ፣ ኣነ ሸላ ማራ የኽብሮ ይፈትወ፣ ንሰገን ከዓኒ ማራ የኽብራ ይፈትወ። እቲ ጸገም ግን ክነግረካ፣ ሸላ ሓወይ እዩ፣ ሰገን ሓፍተይ እያ። ኣነ ጃጅ ንማንም ኣይገብርን እየ፣ ክልቲኦም ይፈትዎም እየ። ኣነ ጥራሕ ዝብል ዘለኹ ግን ክንዲ ነተ ነገር ዘራስንዎ እቲኦም ካልኦት ኣሕዋትና ክምዕድዎም እዩ ዝግብኦም። ስምዑ፣ ጸገም የለን፣ ኣሕዋት ኢኹም። እዚኣ ንግደፋ ኣሕዋት ኢልካ ትገድፋ። ካልእ መንእሰይ ካልእ ነገር ሕጂ እንታይ እዩ ዝኸውን ዘሎ? ብዙሕ ቪወርስ ገለ ስለ ዝሪኦ ዘሎ እዚ ንጉዳይ ካልእ ወዲ ከምዚ ከጋጥሞ ከሎ ነቲ ኣጓል ከነኣሳ ክፍትን እዩ። ነታ ጓል ከዓኒ ነቲ ወዲ ከተነኣሶ ከምዚ battle of the sex እዩ ዝኸውን። ተረዲእካ? እዚ ኣይድልየናን እዩ። ሻላ ሓውና እዩ፣ ሰገን ሓፍትና እዮም። እንታይ ንብሎም? ግረፍዎ ኣሕዋት፣ ብሰላም እዚኣ ግረፍዋ። ክብሪ ናይ ፋሚሊ ንሕሉ ኢልካ እንታይ ገብሩ እዚኦም ግን ነቲ ነገር ይራስንዎ ይራስንዎ። It's not right. ሕጂ ሸላ እታ ሰገን እስኪ ጸግዒ ንግደፋ። ሸላ ሕጂ ተሪእኻዮ መዓስ እዩ መጺኡ? ቅድሚ ቀረባ ግዜ እዩ መጺኡ። ግን ሸላ እልጢፉ ከምዚ ኢሉ ናብ ቶፕ ከይዱ። ተረዲእካ? ሸላ ሕጂ ብጣዕሚ ሃይ ከይዱ። ሃይፕ መፂዎ። ሕጂ እሱ ብጣዕሚ ፍቱው እዩ። ብጣዕሚ ኣብ ቅልጡፍ ግዜ ንሕና ክንደይ ጌርና ዓመታት ኣብ ሚድያ ሸላ ኣነ 3 4 ወርሒ ዝፈልጦ ፍርቂ ዓመት ኣብ ቲክቶክ ገይሩ ሪኣዊ በፂሑ ኣሎ። ሕጂ ብዙሓት ፀላእቲ ኣለዎ ኸዓ፣ ብጣዕሚ ብዙሓት ኣለዎ ኤኒሚስ ናቱ። ከምኡ እዩ፣ ቅልጡፍ ላዕሊ ተኸይድካ ብዙሕ ፀላእካ ኣሎ። ሕጂ እዚኦም ተፀቢዮም ፀኒሖም ሓንቲ ጌጋ ክገብር ንሱ ሸተት ክብል ገለ ሕማቅ ገለ ከምዚ ዓይነት ነገር ተፀቢዮም እዮም። ሕጂ ምስ ረኣይዎ እዛ ነገር ምስ ሰገን በቃ ንዑ ክሃርምዎ ንዑ ቁጥቁጥዎ ላዕሊ ታሕቲ። ፈሊጥካያ ፈሊጥካያ። መን ይሸላ እንድሕር ሓቲትካኒ፣ ኖ ሳ ስማርት ኢኻ። ሕጂ እንታይ ሕጂ መን ይሸላ ሕተተኒ። ብምንታይ ዓይነት ሸላ ዝሪኦ ክነግረካ። ሸላ የሕዋትና ዝሞቱ ኣብቲ ናይ ኣብ ባሕሪ ፊዮሪ ሒዙ ክስታይ ዘዘከሮም መዘከርታ ዝገበረ ይምሽ ጅግና ይብሎ። ኣነ ጃጅ ኣይገብሮን እየ። ልቢ ኣለዎ ሸላ ስማርት እዩ። ሕጂ ከም ሸላ ብዙሕ ፋሎወር ዘለዎም ከም ዳዊት ዳቪድ ፋሎወር ዘለዎም ነዚ መንእሰይ ኣዘናጊዖም ኣስሒቆም ገለመለ እንታይ ክገብሩ ዝግብኦም ክምህርዎም እዩ ዝግብኦም። ሮል ማደል ንኩላኹም ብዙሕ ፋሎወር ዘለኩም ሮል ማደል ኩኑ። ሸላ ወፂ እንታይ ክብል ስምዑ ይሕዋት ሓፍተያ እዚ ጉዳይና እዩ ባዕልና ክንሕርዮ ኢና። ለባም እዩ እቲ ወዲ። ሰገን ከዓኒ ካብ ስምዒት ቁርተይ ውፅእ ኢላ እወ ፀገም የለን ክንሰማማዕ ኢና። ከምዚ ጌርካ ነቲ መናእሰይ ትምህሮ ኣለካ። እቲ ኣብ መንጎ ኣቲኹም ተባኣስዎም ተሳሕብዎን ዘለኹም ግን እዚ ነውሪ እዩ ኣሕዋት፣ ነውሪ እዩ። ናይ ብሓቂ ያ ክልቲኦም ንፉዓት እዮም። ሰገን ሃማን ጥዕምቲ እያ፣ ሙዚቃ ትስዕስዕ ገለ ከምዚ ፅቡያ ትዛረብ ከምዚ። ሕጂ ግን እቲ ሰብ ብለካ ኣለኹ ፀላኢ ኣሎ፣ ሕስድና ኣሎ ኣብቲ ህዝብና ሕስድና። ንስኻ ሃማን ኣለካ ብዙሓት ፀላእቲ ካፒቴን ንዓኻ ይፅብዮኻ ኣለዉ ሓንቲ ጌጋ ክትገብር። ንስኻ ምፃእ እሞ ሓንሳብ ሰሂርካ ሃለውለው በል። ቆሪፆም ቪድዮ ክሰርሑ እዮም፣ ክፀርፉኻ እዮም፣ ክዋርዱኻ እዮም። ኣነ ታርጌት ኣነ ኩሉ ክርሳዕ እዩ። ተረዲካ? እቲ ህዝብና ከምኡ ዓይነት ፀገም ኣሎ፣ ሕስድና ኣሎ ኣብቲ ህዝብና ክነግረካ። ብዙሓት ሓሳዳት እዮም፣ ቡዳ እዮም። ቡዳ ትፈልጣ? ቡዳ። ኣብሬሽ ኣብሬሽ፣ እወ ግን ኣነስኻን ክንዲ ነዚ ህዝቢ ጃጅ ንገብሮ ሕሰበሉ። ሲስተማቲክሊ ህዝብና ተጎዲኡ ኣሎ። ብሳሕሪ ባሕሪ ድዩ ብገለ ድዩ ሕሰበሉ። እቲ ስቴት ኦፍ ማይንድ ሕሰበሉ። ስቴት ኦፍ ማይንድ ክመፅእ ከሎ ነብሱ ክእል ድዩ ኣይክእል ድዩ፣ ሳሕሪ ባሕሪ ሊብያ ኢጅፕት ገለ መለ ኩሉ ሰጊሩ ክመፅእ ከሎስ ኩሉ ተጎዲኡ ዝመፀካ ዘሎ። ንሕና ኣነስኻን ጃጅ ኣይንገብሮም ኢና፣ ንምህሮም ጥራሕ ኢና ንኽእል። ሕጂ እንታይ ኢና ንምህሮ መስለካ? ኣነ ካብኦም ዝበልፅ ኣይኮንኩን። ዕድል እስኻ ካብ ማንም ሰብ ኣይትበልፅን ኣነ ይበልፅን። ዕድል ግን ነርና ኢና ንሕና ኣነስኻን። ዕድል ስለ ዝነበረና እንታይ ንገብር? ካብቲ ዕድል ዝረኸብናዮ ንምዕዶም ንምህሮም። ኣጆኹም ይሕዋት ኣይትበኣሱ ኣይትበኣሱ፣ ብሰላም ኪዱ ገለመለ ኢልካ ኢኻ ትፍትን። ሕጂ ንሸላ ንሰገን ንዳቪድ ንገለ ኩሉ ፋሎወር ዘለዎም ትእክቦም ስምዑ ትብሎም። ኤቭሪ ዊክ ኣብ ሓሙሽተ መዓልቲ ሓንቲ ግዜ ነዚ መናእሰይ መዓድዎ ትብሎም። ኣብቲ ጌም ዝፃወትዎ ፍላወርስ ገለ ኪድዎ ፀገም የለን፣ ስራሕኩም ትሰርሑ። ኣብ ሓሙሽተ መዓልቲ ግን ሓንቲ መዓልቲ ካብ ሓሙሽተ መዓልቲ ናትኩም ተመክሮ ዝሕለፍኩም ከመይ ጌርካ ክትምዕብል ትኽእል፣ ወላ ሸላ ንዓይ ከምፀኒ ክኽእል እዩ ከም ጌስት። ኣነ ተመክሮ ዘለኒ ኣብቲ ነገር ዝፈልጦ ክምህር ይኽእል፣ ንዓኻ ከምፃካ ክእል እዩ። ከመይ ገይሩ ሲንግል ፋዘር ሲንግል ማዘር ትፃወር ገለ ገለ ዝረብሕ ዝጠቅም ነገር ክንሕግዞም ንኽእል። ኣብዚ ስኢልና ነዚኦም ፀሪፍና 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 ግን ዋላ ሓንቲ ዝቕየር ነገር የለን። ባላ ካፒቴን ናይ ብሓቂ ክትፀርፎም ኣይግባኣናን። ባላ ካፒቴን ሓወይ፣ ንሕና ፅቡቅ ፕሮግራም ክንፈጥር ኣለና። እቲ ህዝቢ በቃ ኣብዚ መፂና ክንድሱ ኢና ፀለለል ንብል ንፃረፍ፣ ኢሳያስ ክመውት ኣለዎ፣ ሰባት ኤፍሬም ኢዱ ተሰይሩ፣ ፊሊጶስ ሰበይቱ ጓሉ ናብ ናይጄርያ ከይዳ ኢልና ኣብዚ ንሓፍር። ንሕና ኣብዚ ቁም ነገር ፅቡቅ ነገራት እንትብሎ ዘለካ ፅቡቅ በቃ ንዓና ነቲ ህዝቢ ዝጠቅም ፅቡቅ ሓሳባት ፅቡቅ ቶፒክ ሒዝና ክንመፅእ ኣለና። ብልቢ ፅቡቅ ኣለካ ኣብዚ ሚድያ ብዙሕ ካባኻ ክንደይ ካባኻ ተማሂረ ዶ ትፈልጥ? ብዙሕ ነገራት ኣብቲ ፖለቲክስ እዚ ህዝቢ ከመይ ጌርካ ትፈልጦ ይርአካ እዩ ነይረ። ሕጂ ግን እንታይ ኣበይ በፂሕና ኣለና መስለካ? እዚ ምቕዋም እዚ ምድጋፍ ይርዳእና እዩ። ኣነ ተቃዋማይ ኩሉ ዓለም ፈልጥ እዩ፣ ብኣይ ይህረም እየ። ግን እንታይ ንግበር መስለካ? ኩሉ ኤርትራውያን ብሓንሳብ እንድሕር ኣኪብና ነቲኦም ፌመስ ፌመስ ብሓንሳብ ንእክቦም። ኣነ ንስኻን ምሽ ንኣብነት ሾው ንፍጠር፣ ንዳቪድ ነምፅኦ፣ ንሰጊ ነምፅኦ፣ ንሸላ፣ ንኩሎም፣ ዋላ እቲ ሓደ ጣዕጣዕ ማንዱ ገለ ዝብሎ ኩሎም ነምፅኦም፣ ኩሎም እቲ ህዝቢ ዝሪኦ ዝውዕል። ኩሎም ኣሕዋትና እዮም። ምስልኮ ኩሉ ኣነ ምስ ኩሎም ተዛሪበ እየ። እወ ላይቭ ብስነ ስርዓት ኣምፂና ማዕረ 10,000 20,000 ገለ ክመፅእ እዩ ነናቱ ፋሎወር ሒዙ። እንታይ ንገብር? ሕቶ እንዳሰሓቕና ገለ እንዳተዘናጋዕና ሕቶ ነምፃሎም። ኣብዚኣ ጉዳይ ከምዚ ከምዚ እንድሕር መፂኡ እንታይ ትገብር? ጣዕጣዕ ማንዱ ሓወይ ከምዚ ዳቪድ ሻላ ኦኬ እሞ እንድሕር ለውጢ ደሊናስ እንታይ ኢና ንገብር ገለ ኢልካ ቁርብተይ ከምዚ ዝምህር ነገር ኣብ ሸውዓተ መዓልትስ ሓንቲ ግዜ ብርትዕቲ ይኮነትን። እዚ መንእሰይ ተኣኪቡ ብዙሕ ብዙሕ ክመሃር ይኽእል እዩ። ያ እዚኣ ተድልየና። እዚኣ ሾው ንሰርሓ። ፖለቲክስ ወፃኢ ካብ ፖለቲክስ ወፃኢ ክትኮን ኣለዋ ግን ኖ ፖለቲክስ። ንሕና ክንብላ ኢና ደቂ ዲያስፖራ ሾው። ተረዲካ? ውላድ ዲያስፖራ ሾው። ሽዑ ንሕና ከምዚ ኣብ ዝዓበና ንዖም ንሓቶም። በቃ። ብዛዕባ እሶም ሃ ብዛዕባ ኤርትራ ንዓና ይምሁሩና፣ ኤክስቼንጅ ንገብር። ሽዑ ሰብ ካባና ናትና ይኸስብ። ፍሪሊ ያ። ንሕና ናይ ኣብ ዘሎ ሓደጋ ነግሮም፣ ብዛዕባ ወልፊ ነግሮም፣ ብዛዕባ ገለ ነግሮም፣ ብዛዕባ ከምዚ ንሕና ንዛረብ፣ ንሕና ንፈልጦ። ንሶም ሃ ብዛዕባ ኤዱኬሽን ሲስተም ናይ ኤውሮፓ፣ ብዛዕባ እዚ ናይ ካስተዲ፣ ናይ ሓላፍነት፣ ናይ ገለ፣ እዚ ኩሉ ዘሎ ኣርስታት ማለት ንሕና ንፈልጦ ንነግር። ሪሌሽንሽፕ፣ ብፍላይ ሪሌሽንሽፕ፣ እታ ሪሌሽንሽፕ ፅቡቅ ጌርና ብሓንሳብ ክንዛረበላ ኣለና። ዲያስፖራ ሾው ትበሃል። ኣብዚ ዝዓበና ብምንታይ ዓይኒ ንሪኦ እቲ ሪሌሽንሽፕ፣ ኣብ ዓድና ዝዓበኹም ከመይ ኢኹም ትሪእዎ በቲ ባህሊ ስለ ዘይኸይድ ገለ ነምፅኦም ምሽ ድሕሪ እንታይ ነምዕዶም፣ ከምዚ ከምዚ እንድሕር መፅዩ ከምዚ ትገብር፣ እንድሕር ደቂ ሰበይቲ ኮንኪ እንድሕር ደቂ ወሊድኪ እንድሕር ትህረም ኣለኺ ከምዚ ነገር ኣሎ ዝሕግዘኪ ኣብ ጀርመን ናይ ሲንግል ማምስ፣ ሆምለስ፣ ከምኡ ኢልካ ናይ ወልፊ ትሕግዞም። ናይ ወልፊ እንታይ ፕሮግራማት ኣሎ? ናይ ወልፊ ለኮ ሓገዝ ከምዚ እንታይ ሽሙ ሪሃብ፣ እዚ ናይ ሪሃብ መሃድ ኣለዉ እኮ። ኣብዚ ክንደይ ግዜ ኣለዉ መፂኦም ሰሂሮም ኢዶም ዝቆርፁ ብላማ ባዕሎም ኣብ ሱሳይድ ሱሳይድ። ሕጂ እዚ ኣብርሃም እንታይ ገብረልካ መስለካ? እቲ ቆልዓ ካብ ዓድና ዝመፀ ኣብ ኣፓርትመንት ንበይኑ ኮፍ ኢሉ ተጨኒቁ ዘሎ፣ ታንክስጊቪንግ ክሪስማስ ንበይኑ ኮፍ ኢሉ ተጨኒቁ ነብሱ ከጥፍእ ዝደሊ ኣለዉ እኮ ኣሽሓት ይሕዋትና። ክሪስማስ ታንክስጊቪንግ ንበይኖም ኣብቲ ገዛ ኮፍ ኢሎም፣ ወላ ሓንቲ ቲቪ የብሎምን፣ መግቢ የብሎምን፣ ፋሚሊ የብሎምን። ብኦም ክንሓስብ ኣለና። ብፍላይ ዲሰምበር ኖቨምበር ኣብዚ ግዜ ብዙሕ ሱሳይድ እዩ ዝመፅእ። ሕጂ እንታይ ንገብር? መውፅኢ ንህቦም። ስምዑ ይሕዋት፣ ኣብዚ ቦታ ኣብ ጀርመን መግቢ ይህቡ ኣለዉ፣ ኣብዚ ቦታ ኣብዚ ሰብ ሓበሻ ይእከብ ኣሎ ኢልካ፣ እንድሕር ካውንስሊንግ ዘድልየካ ንዓብዚ ምሳና ተዛረብ ክንሕግዘካ ኢልካ መውፅኢ ትህቦም። ድሕሪ ዘገበርካሉ ግን ከምቲኦም ይሕዋትና ነቲ ሓውና ትቐጢን ወዲ ነብሱ ክሓንቕ ዝፈተነ መን ይሓዉ ሽሙ ረሲዐዮ፣ ትቐጢን ወዲ the nice guy። ተኣሲሩ ነይሩ፣ ሕጂ መፂኡ። እወ፣ ነብሱ ክሓንቕ ፈቲኑ ነይሩ። ብጣዕሚ ልብና ተኣሲሩ ሰይድና። ዝመፀ ሚሊ። ሚሊ ሓውና ንኸምኦም ክስታይ እሶም ኮ ንፉዓት እዮም። ሚሊ ስማርት እዩ፣ ግን እንታይ እዩ ዘድልዮ መስለካ? እቲ ንሕና ኣብዚ ዝዓበና ሪሶርስስ ኣለና። ሕጂ ስኻ ኣብሪሽ USA እንድሕር መፂኻ ገዛ ክራይ ይከኣልኩም ትብለኒ። ገዛ ክራይ ዶ ክትከፍሉ ትኽእሉ ንክልተ ሰሙን? የስ፣ ቀላል። ንነብሰይ ከጥፍየ ካውንስሊንግ ሰርቪስስ 16 ኣለዋ። ርኢኻ? እሶም ግን they don't know. So They don't know. ክንሕግዞም ክኢልና። They don't know. Yeah, we have to help them. በኋላ ብዙሓት ሃማን ሕጂ ኣቦታት ደቆም ዘይርእዩ፣ መሰሎም ተሓዲጎም ከምዚ ተፀሊሎም ዘለዉ ኣቦታት፣ ደቆም ገዲፎም ካልእ ሃገር ዝኸዱ እቲ ሕጊ ስለ ዘይፈልጥዎ እዩ እኮ። ኣብ ቤት ፍርዲ መሰል ከም ዘለዎም፣ there is law, they have a right to see their children and everything. They don't know this. They have no idea about it. Nobody told them. So there is a lot of work. We have to do this. I swear to God, I swear to God፣ ንሕና ካብዚ ቲክቶክ እዚ ኩሉ ትርጉም ዘይብሉ ግዜ ምጥፋእ፣ እዚ 3 4 ዓመት ከይድና 100,000 ፎሎወርስ ሒዝናስ እንታይ ሓጊዝና ነዚ ህዝቢ? Nothing. ካፒቴን፣ ንስኻ ኣቦኻ ንዓኻ ፖለቲካ ትሒዙካ፣ ንዓይ ከምኡ። ሕጂ እቲ ፖለቲካ ንዓና ሕማም ኮይኑና ተረዲካ። ሕጂ ንሕና ግን ነቲ ናትና ህዝብና ብፖለቲካ ኣይኮና፣ ንሕና ናይ ኮሚኒቲ ስራሕ ክንሰርሕ ኣለና። ንሕና ከምዚ እዚኦም ፕሮፌት ዝክሮም በዓል እቶም ፕሮፌት ኣብ መፅሓፍ ቅዱስ ዘለዉ፣ እሶም ፖለቲካን ኣይነበሩን። ንሶም ግዳዮም ኮይኖም ንህዝቦም። በዓል ሙሴ ተሪኻ ፕሮፌት። ኣነ ኣይድያ፣ ሓንቲ ኣይድያ ላትኒ። ምስ ኣምላኽ ጽባሕ እንታይ ምሳኻ ክገብር? ፖለቲካ ጽባሕ ምሳኻ እንታይ ክገብር ደሊ? ተረዲካ? ከምዚ ንግበር፣ ከምዚ ንግበር። እወ፣ ጽባሕ። ፖለቲካ ክንገድፎ ኣለና። በቃ ክልቴና። እቲ ፖለቲካ ንዓና ክሕምመና እዩ። ወይ ንሕና በረኻ ከይድና ካላሽን ሒዝና ክንዋጋእ ኢና፣ ክንከይድ ኢና፣ ወይ በቃ ክእሰር ኢና። ከምዚ ፖለቲካ እቲ ፖለቲክስ ክንበፅሖ ኢና፣ ፀገም የለን። ፅባሕ ኣነ ንስኻን ኣብቲ ንዛረቦ ነስርሓዮ እሞ እንታይ ንግበር ፅባሕ መስለካ? ንራኸብ ኣብዚኣ ገዛኻ ክመፅእ እየ። ሕጂ ንስኻ እንታይ ትገብር? ኣብ ጀርመን ሪሶርስስ ናይ ሰብ ናይ ሱሳይድ ናይ ነብሱ ዘጥፍእ ሰብ ሪሶርስስ ፎን ነምበርስ ሒዝካ ምፃእ። ኣነ ከዓ ኣብ USA ናይ ሱሳይድ ፕሪቨንሽን ሪሶርስስ ሒዘ ክመፅእ እየ። ኣብ ሓንቲ ሰዓት እቲ ሕማም ክዛረበላ ኢና። እቲ ኢንፎርሜሽን ነቲ ንነብሱ ከጥፍእ ዝደሊ ሰብ ከዓኒ ኢንፎርሜሽን ኣብዚ ሓገዝ ክትረኽቡ ኢልና ክንከዳ ኢና። እቲ ፍርቂ ከዓ እንታይ ገብር ኢና? መግቢ ዘድልዮም መግቢ ዘይብሎም ብናፃ መግቢ ዝህቡ ቦታታት ረኺብካ ንስኻ ትምፃእ። እዘን ክልተ ነጥቢ ፅባሕ ንስርሓየን እሞ ኢንፎርሜሽን ነዚ መንእሰይ ንሃቦ። ጽቡቅ ኣለኻ፣ ክንገብራ ኢና እዚኣ። ከምኡ ድማ ኣብቲ ናይ ሱሳይድ ምስኡ ምትእስሳር ዘለዎ ወልፊ ስለ ዝኾነ ናይ ሪሃብ፣ ኣበይ ሪሃብ ክትገብር ትኽእል፣ ከመይ ጌርካ ኣንትራክ፣ ብጀርመን ኣንትራክ ይበሃል፣ እዚ ትእትዎ ዘለካ ወረቀት ኣይናይ ብራቱንግሽተለ ኣሎ፣ ተረዲእካ? ኣበይ ከይድካ ክትምዝገብ፣ መን ኣሎ ዝሕግዘካ፣ ኣይናይ ኣካል፣ እሶም እዮም እኮ ዝሕግዙኻ። ኣብኡ ክትምዝገብ ኣለካ እኮ። ሽዑ እሶም ባዕሎም ናብቲ ዘድልየካ ቦታታት ይወስዱኻ። ናይ መስተ ኣሎ ሪሃብ፣ ናይ ድራግስ ኣሎ፣ ናይ ገለ ኣሎ። ሕጂ ኣብኡ ትበልዕ ትሰቲ፣ መንግስቲ እዩ ዝኸፍሎ እኮ። ኣብኡ ትነብር ሰለስተ ኣርባዕተ ወርሒ ትዕረ፣ ሰብ ኮይንካ ትምለስ። ሕጂ ዝወድሎ ሓደ ኣብዚ ትፈልጦ መመሊሱ ሰሂሩ ዝመፅእ ባዕሉ ብላማ ከምዚ ኢሉ ዝቆርፆ ኢዱ፣ እሱ ሕጂ ናብኡ ከይድ ኣለዎ። እሱ ኣብኡ ተኸይዱ ኣብ ጀርመን ኣሎ እኮ። ኣርባዕተ ወርሒ ኣብኡ ተገይሩ ካልእ ሰብ ክኸውን እዩ። ካልእ ሰብ ኮይኑ ክምለስ እዩ። ኣብዚ መስተ ይሰትን እዩ። ኮፍ ኢሉ ካምሻ ገይሩ ስነ ስርዓት ገይሩ ክዛረብ እዩ። ሰለስተ ኣርባዕተ ወርሒ ኣብ በረኻ እዩ እቲ ቦታ፣ ኩሉ ሻዕ ኣብ በረኻ ኣብኡ ክዛወር እዩ፣ ናብ ልቡ ክምለስ እዩ። ሕጂ ግን እሱ የፈልጦን እዩ። ከመይ ጌርካ ናብኡ ትኸይድ፣ እንታይ ክትገብር ኣለካ፣ መን ክነግሮ፣ መን ክዛረቦ? Yeah, that's why you need the telephone numbers. እዚ እኮ ናተይ ፕሮፌሽን እዩ። ኣነ ላይሰንስ ኣለኒ ናይ ቪክቲሞሎጂ፣ ናይ ትምህርቲ ኢኩቪለንት PhD ኣለኒ ናይ ቪክቲሞሎጂ ክትፈልጥ። ሕጂ ስኢለ ይዛረብ እየ ዘለኹ፣ ብትምህርቲ እየ ዝዛረበካ ዘለኹ። ግን ክነግረካ እንታይ ንግበር መስለካ? ኢንፎርሜሽን ሪሶርስ ሰንተር፣ ኣነ ንስኻ ነዚ ቲክቶክ ኢንፎርሜሽን ሪሶርስ ሰንተር ክንከውን ኢና። ሕጂ እንታይ ንግበር? ቴሌፎን ናይ መግቢ፣ ሰብ መግቢ ዘልዮ፣ ፋሚሊ ናይ ማማይ ገለ ፃባ ዘልዮ ወለ ሒዝካ ትመፅእ። ናይቲ ስዊሳይድ ክስታይ ቁፅርታት ሒዝካ፣ ኣበይ እቲ ቦታታት ኣድራሻ ሒዝካ ትመፅእ። እቲኦም ካልእ ኣብ ካልእ ሃገር ዘለዉ የሕዋትና ኣብ ታሕቲ ዘለዉ፣ ስዊትዘርላንድ፣ ኣውስትራልያ ገለ ከዓ ነናቶም ሒዞም ይምፅኡ። ሕጂ እቲ ህዝቢ እንታይ ይገብር? ናቱ ሃገር ምስ መፀት ስክሪንሾት ይገብራ። ስክሪንሾት ገይሩ ኦኬ እዚኣ ሕማም ኣለትኒ፣ ናይ መስተ ሕማም ኣለኒ፣ ናይ ሓንጎል ሕማም ኣለኒ ገለ ኢሉ ስክሪንሾት። ሕቶ እንድሕር ኣለዎ እዚኣ ኣይረኣኹምና ኣበይ ክረኽባ እንድሕር ኢሉ ከዓኒ ረኺብና ኢንቨስቲጌት ጌርና ነምፃሉ። ሕጂ ኣብዚ እንድሕር ቁሩብ ተሓጊዝና ክንደይ ኣሕዋትና ክነድሕን ንኽእል። ክንዲ ብዚ መፂና ዳውን ዳውን ንግበር፣ ክንዲ ንፃረፍ ንተሓጋገዝ። ወዲአልካ ኣነ ኸይደ ኣብሪሽ ሓወይ። I love you so much. ኣነ ንስኻን you and I ኣብሪሽ we're very dangerous together ክትፈልጥ። Together we're dangerous. We are blood brothers. ስማዕኒ Dangerous ኢና። ንሕና ካፒቴን እንታይ ኢና ንገብር? ከምዚ ኢና ንጅምር። እቲ ህዝቢ ተተሓጒሱ እዩ ትሪኦ ኣለካ። ብዙሓት ፅቡቅ ይብሉ ኣለዉ፣ ንፉዓት ይብሉ ኣለዉ፣ ቀፅልዎ ገለ ፅቡቅ ተኸይድና። ሽዑ ንሕና እንታይ ንገብሮ? ንምዝግቦ፣ ኦርጋኒዜሽን ንኸፍት። ሃማን ኦርጋኒዜሽን ንኸፍት፣ ከምዚ ዝሰርሕ ኖን ፕሮፊት ኦርጋኒዜሽን፣ ኖን ፕሮፊት ረብሓ ዘይገብር ኦርጋኒዜሽን ንምዝገብ። ሽዑ ወኪል ኣብ ስዊዝ ንገብር፣ ወኪል ኣብ ሆላንድ ንገብር። ፎር ኤግዛምፕል ሸላ ኣብ ሆላንድ ንገብሮ ፕረዲጋ ወይ ዝኾነ ማለት ካብዚኦም ዝሰርሑ ዳሕራይ ወይ ዳዊት ኣብ ሆላንድ ናትና ወኪል ንገብሮ። ሽዑ ኣብ ኣሜሪካ ስኻ ኣለኻ፣ ኣብ ጀርመን ኣነ ኣለኹ፣ ኣብ ፍራንሳ ሓደ ንገብሮ። ከምኡ እናበልና ሽዑ ኣብ ኩሉ ወኪል ጌርና ሓደ ግሩፕ ኮይንና ከምዚ ዓይነት ኣርእስታት ጥራሕ ንሰርሕ። ንዝኾነ ሓደ ተወፂዑ ዘሎ ሰብ ናባና ይሓተና፣ ንሕና ንኸዶ። ስትሪት By the way ኣለና እኮ እቲ ኦርጋኒዜሽን ቲም ፍሪደም እኮ፣ ቲም ፍሪደም ሁማኒታሪያን ናን ፕሮፊት ኦርጋኒዜሽን ኣለና እዩ። ንስኹም ከዓ ኣብኡ ትጅምርዎ ምሽ ኦር ኤክስቴንሽን። ድሕሪኡ እንታይ ንግበር መስለካ? እዚ ናይ ሓበሻ ናይ ገንዘብ ገለ መለ ከቢድ እዩ ምሽ፣ ቱ ማች እዩ። እንታይ ትገብር? ጠበቓ ንቆፅር፣ ጠበቓ ንቆፅር ብገንዘብና። ጠበቓ ክንሕዝ ኢና። ጠበቓ ምስ ሓዝና እቲ ገንዘብ እሱ ቆፂሩ ቆፂሩ ይሕዘልና። ድሕሪ ሓገዝ ከድልዮ ከሎ ዶ እቲ ህዝቢ እቲ ሰብ ኣብ ሕማም ክኽፈለሉ ገለ እቲ ጠበቓ ይኸፍለሉ፣ ፀብፃበ ይህበካ። ሓበሻ ግረፉ ኣይተኣምኖን ኢኻ። ሕጂ ዳሕራይ ዳሕራይ እዚ ክትበፅሖ ትኽእል። እቲ ኢንፎርሜሽን ግን ኣብቲ ኣብ መጀመርታ ኢንፎርሜሽን ሪሶርስስ ዌልት እዩ። እቲ ኢንፎርሜሽን እዩ ዘድልዮ። እቲ መንእሰይ ባዕሉ ደው ኢሉ ኩሉ ሴልፎን ኣለዎ፣ ጉግል ገይሩ ሓገዝ ክረክብ ይኽእል እዩ። እዚኣ ብፍላይ ኣብዚ ዊንተር ሲዝን ኣሕዋት፣ ኣብ ዊንተር ሲዝን the worst the worst እንታይ ኢኻ ሎንሊ ትኸውን፣ ኣቦኻ ኣዴኻ ትናፍቕ፣ ኣብ መስተይ ትወድቕ፣ ከቢድ እዩ ንበይንኻ ክትፃወሮ። እዚ ክሪስማስ ዓለም እንዳተሓጎሰት ብጊፍት እንዳኸደት very very dangerous እዩ። ያ ሶ Anyways. ብዛዕባ ሓንቲ ጓል ተዛሪባ ነራ ትማሊ ኣብቲ ላይፍ ዝነበርናዮ ብዛዕባ ሱሳይድ፣ ዲፕሬሽን፣ ቪታሚን ዲ ድራይ፣ ቪታሚን ዲ ድራይ ተወሒዱ ብዙሕ ሰብ ናብ ከምዚ ከም ዝወድእ፣ ናብ ዲፕሬሽን፣ ናብ ሱሳይድ ገለ። ሕጂ ብሓንቲ ቪድዮ ናታ ኣምፅኤት ናታ ዛረባ ከይድኩም ቸክ ግበርዋ። ኣብኡ ሃማን ሊንክ እትልኩም ኣለኹ። ናይ ቪታሚን ዲ ድራይ ብሃይ ዶዝ ክትገዝኦ ትኽእል ማለት ሊንክ ኣላትኩም ኣብኡ ስምዕዋ። እታ ጓል ፅቡያ ተዛሪባ፣ ሳማን ኣብ ጀርመን ኣላ፣ ከምኡ ትብል ነራ ሳማን ትማሊ። ብዙሕ ሰብ እንታይ እዩ ማለት ሓገዝ ዝረክብ የለን ኣብዚ ሚድያ፣ ከምዚ ኢሎም ዝዛረቡ ሰባት የለውን፣ ብዛዕባ ዝምህሩ የለውን፣ ነቲ መንእሰይ ዝሕግዙ የለውን ኢላ ተዛረብ ነራ እታ ጓል። ኣጆና ሽማ ሳብ ጀርመን ኣላ። ሕጂ ሳማ ከምኡ ትብል ነራ ትማሊ ኣጋጣሚ ትሳ ትብሎ ዘላ። Smart, very very smart. ከምኡ ትብል ነራ። ምሳይ ኣሎ እኮ እቲ ሬኮርድ። ሕጂ ሳማ ፅቡቅ ትዛረብ ነራ። ሕጂ ሰብ ከምኡ በቃ ኩሉ ሰብ ከምኡ ትሪኦ ኣለኻ እዚ ፀሓይ? ያ። ትሪኦ ኣለኻ እዚ ፀሓይ? ካብ ኣምላኽ ምልክት። ፀሓይ ከይዶም። ያ። ኦኬ፣ ክነግረኩም እንድሕር ናይ ሜንታል ሕማም ኣለኩም፣ ስትረስ ጭንቀት እንድሕር መፂኩም፣ ደገ ከይድኩም እቲ ፀሓይ እንድሕር ዲሬክትሊ ሃሪሙኩም ኣብ ነብስኹም፣ እዚ ናቹራል ቫይታሚን ዲ እዩ። ተረዲእኩም? እዚ የለልኩም እዩ። ሕጂ እዚ ናቹራል ናይ ኣምላኽ ዝሃበኩም እዩ። እንድሕር ኣብቲ ዓዲ ዘለኹም እንድሕር ፀሓይ እንድሕር ዝግን እንድሕር ዘየለ ከመይ ጌርካ ኢኻ ትዕርዮ? በቲ ቫይታሚን ዲ ትገዝኦ ኣብቲ ስቶር ኦር ብፍሩት፣ ፍሩት ዕርየካ እዩ ነብስኻ። ያ ፍሩታ። እዚ ክንዛረበሉ ኢና። ኤኒወይስ የቐንየለይ፣ ከይደ ኣለኹ። Thank you ዝሓወይ፣ God bless you. ይሰርሐ ኢና። ኣነ ከምዚ እየ ዝፈቱ። ፅቡቅ ከይና ሎሚ ወዲ ሓወቦይ። I love you so much ኣሕዋተይ። ነቲ ሓፍትና ግን ሓበሬታ ሂበና ድምፂ ክንኮነላ እቲ ኢንፎርሜሽን ዋላ ፕሬሸር ገርና ነቲ መንግስቲ ጀርመን የሕዋትና ቀቲሎም ስቕ ኣይንብለሎም ኢና። ኣነ እኮ ኣፕዴት ገይረ ሰለስተ ቪድዮ ኣለና ኣብ ቲክቶክ ከይድካ ስምዓየን። ብሓፂር ሓፂርቲ ዜና ኣምፅኤ፣ ከምኡ ድማ ኣብ ዩቲዩብ ሃ ትወዲ ተዛረባ ኩላ እታ ኢንተርቪው ኣብላ ኣብኡ ሰሚዕካ ቁሩብቲ ኢንፎርሜሽን ኩለካ ኣብኡ ሓድሽ ተመፂ ዜና ከምፅኤ። ሕጂ ግን ወላ ሓንቲ ኣይነበረን፣ ተረዲእካ? ወላ ሓንቲ ኣይመፀን ሎማዓንቲ። ቸክ ክገብረ ዝኾነ Thank you, my G. Yeah, I will help you. Thank you, my G. Much respect. የሕዋት ፋሎ ግበሩና ንዓይና ኣብርሃም ክንሕግዝ ኢና ክንፍትና። ታፕ ታፕ ግበሩ ኣጆኹም። ኣብዚ መፂኹም ምስ ኣብርሃም እሂ ምሂ በሉ፣ ናትኩም ጭንቀት ኣውፅኡ። ብደይገድስ ጃጅ ኣይንገብረኩም ኢና። We love you. ብሩኽ መዓልቲ። ከይደ ኣለኹ። ቻው። ሰሰናይ ካፒቴን። ቻው ካፕቴን። ቻው ዳዊት።